حضري عاد فقري هاجري أنا وين اللي وحسو أبطل متصدقة أبند في مركزو أدمي كتلتون سلخي فريدة أكلي مسخنديو ولا وين تنفاسين تغدا حلوك نبركي ورستي واديدة نزن تقلت ولدو تسميدة هاجري كنت بوالتاخي وجهي عربي دفاع زخنا الكي بتصوتي وكيبه قرما عندبتك قنجو كتب لي نسلخي خبجو تبهتي وانيني أبيت كي بهجي تبقى خي بلغي سلام كي قزي لو طخي قزمي تراش وجينا يوم قرادي السقات كي قلق فل مفل متن كيزر كخي كم لبيك قالب كحتاي كعيكي سقامنا خفسس دمبنا مليو بحرنا خقوساخن قلس صقو عقوس قنشلكي محلا سبايو مريت كي قديس مؤمنا قابيو صوا حد لبي ستم حدنتو تقبل حدري هاجرو امنتو مثل غير بعد ما يتمر وزاي نتبع اخي هاجري مثل غير بعد ما يتمر وزاي نتبع اخي هاجري هجون جينا على غوز ناري عديغي نيحي سنيغي تبغي نديغي هجون جينا على غوز ناري عديغي نيحي سنيغي تبغي نديغي سلام تخطاطت نايز channel كما يتخونون صبوك تكونون اي وترو تمنيتنا بحقنانيو لومون كم وترو العلا قداسنا زلو زيناتاتن تحستون حزنا لكم قريبنا لنا حساب مودات نايز مدى بسانا كتصنحوا بخبر نقدمكم لايك مكبار شير مكبار حنا صريتوتاتكم مصحف دماكم وترو صاوعيت نقبر سلو تقولوا تقبرونا دمانا مسجن لو مارستي سفح زبالي قون بزوح اغا ارسات كتنكفي بصمونا مساي كتصنحوا بزوح مهاري قدا صحبريتا دما كلونيو ስለዚህ መጀመሪያ በዚህ ክንጅምር ከም ትሪእዎ ዘለኹም ኣብዚ ሓለፈ ኣብዚ ለንቀነ ሓደ ርሱን ዝኾነ ዲፕሎማስያዊ ቅድድም ናብ ኣሜሪካ እዩ ዝካየድ ዘሎ እዚ ቅድድም እዚ መቸም ኤርትራ ብፀላሕታ ስራሓ ከም ትሰርሕ ዘላ ኢትዮጵያ ግን ሃንደ በዲ ኮይንሳይድ ዝገብር ዘሎ ወይስ ኤርትራ ዝገበረቶ ኣንፃሩ ናይ ምስራሕ ልምድን ባህልን እዩ ዘለዎም I don't know. But anyway, Ambassador NATO, Mr. Donald Trump, comes to Rahabe, Zigalis Habrita, ab internet or idol, Bogan Airtra, Zigbarzologans in Hela Karekume. Ethiopia's ambassador to the US held his first meeting with President Trump. Ben Alf Andualim Zubalmalit, Ethiopia's ambassador to the United States, held its first official meeting with the US President Donald J. Trump at the White House. Ethiopia's foreign minister, foreign affairs said. ስለዚህ ኢትዮጵያ በመንገድ አምባሳደራ ናይ መጀመሪያ ርክብ ምስ ፕሬዚደንት ናይ አሜሪካ Donald J. Trump ገይራ ከም ዘላ እዩ ዝንገር ዘሎ. In a statement issued Wednesday, the ministry said that the ambassador received a formal diplomatic welcome, which it described as a reflection of the long-standing relationship between Ethiopia and the United States. እጂ ሓድሽ ኣምባሳደር ስለ ዝኾነ መብዛሕትኡ ግዜ ፕሬዚደንት ድማ ሓድሽቲ ኣምባሳደራ ስለ ዝረክብ ናይ ከምኡ ምርኻብ ዲ ወይስ ፍሉይ diplomatic mission ገይሮም እዮም ረኺቦሞም ምናልባት ምስ ግዜ ኣናላይዝ ክንገብሮ ኢና The minister stated that the meeting marks the beginning of many future discussions and pointed to limitless potential for enhanced cooperation in areas including peace, security, and economic development. Photo shared by the ministry shows Ambassador Ben Alf meeting with both President Trump and Secretary of State Marco Rubio during the official meeting. ስለዚ ምስክልትዮም President Donald Trump come yes, Washington Post reports that Ethiopia is among 36 countries. ስለዚ ጎኑ ድማ ካል ዜና ኣሎ እዚ በቲ ሓደ ምስ ኣምባሳደር ናይ ኣሜሪካ ከም ዝተራኸቡ ምስ ክልቲኦም ምስ ፕሬዚደንት ናይ ኣሜሪካን ምስ ሚኒስትር ጉዳያት ወፃኢ ናይ ኣሜሪካ ማርኮ ሩቢዮን ከም ዝተራኸበ ዝንገር ዘሎ እዚ ዝንገረሉ ዘሎ ድማ ሓደ ነገር ኣብዚ ክርዳእኩም ዘሎ ኢትዮጵያ ናብ ኣሜሪካ ትገብሮ ዲፕሎማስያዊ ቅድድም ምስ ኤርትራ ኣይኮነን ትቀዳደም ስለዚ ዋላ እኳ እቶም ፕሮፓጋንዲስትስ ናይ ኣቢ ኩሉ ግዜ ንኤርትራ ዝቕድሙ ዘለዎ ገይሮም ተተዛረቡ ቅድድም ናቶም ኣብ ኣሜሪካ ምስ ግብፂ እዩ ምስ ኤርትራ ኣይኮነን ኣብ ኣሜሪካ መን ዝያዳ ፅልዋ ህልዎ ምስ ግብፂ እዩ ዘለዎ ስለዚ ኤርትራ በነፊት ኣለዎ ኣብዚ ምስ ኢትዮጵያ ዘወዳድር ወይ እውን ምስ ኢትዮጵያ ክትቀዳደመሉ ትኽእል ኣብ ዓለም ኣብ ዲፕሎማሲ ውድድር እዩ ውድድር እዚያ ክትፈልጡ ኣለኩም ስለምንታይ እቲ ውድድር ረብሓ ናትካ ብፍላይ ከም በዓል ኣሜሪካ ምሳኻ ድያ ክትከውን ኣንፃርካ ክትከውን ዝብል ሕቶ ስለ ዘሎ ኤርትራ
ኣብዘን ዝሓለፈ 10 ዓመት ኣሜሪካ ኣንጻራ ከም ዝኾነት ገይሩ ተወሲዱ ዝገበረቶ እንተገበረት ብዙሕ ትፍትን ነይራ ዳይ ትፍትን ኣይፈልጥን እየ ግን እቲ ፈተነታት ዳርጋ ትርጉም ኣይነበሮን ምክንያቱ ኣሜሪካ ኤርትራ ጥራይ ዘይኮነት ዝትገብሮ ዝነበረ ፃዕሪ ዝወስኖ ዝነበረ ኣሜሪካዊ ምርጫ ስለ ዝነበራ ኣብዚ ሕጂ ናይ ዶናልድ ትራምፕ ግን ነፍሱ ወከፍ ሰብ ይክፍትን ዘሎ ምክንያቱ ዶናልድ ትራምፕ ፖሊሲ ናቱ ነጊሩ ላብ ኣፍሪካ ከምቲ ናይ ቀደም መንገዲ ኮንኩን ክኸይድ ባይላተራል ኣብ መንጎ ክልቲአን ሃገራት ምስ ዝኾነት ሃገር ረብሓ ብፍላይ ድማ ብቁጠባ ሽርክነት ዳኣምበር ረድኤት እናሃብና ዝምድና ክንገብር ኣይኮናን ኢሎም ብወቅዒ ፖሊሲ ናቶም ሓቢሮም ኣለዉ ስለዚ ኢትዮጵያ ቅድሚ ሕጂ ንኤርትራ ብዋጋ ናይ ኤርትራ ቀዳምነት ትረክብ ነይራ እያ ብዋጋ ናይ ሶማልያ ቀዳምነት ትረክብ ነይራ እያ ምክንያቱ ኣብዘን ሃገራት ዚኣተን ኣሜሪካ ትኽተሎ ዝነበረት ፖሊሲ ከም መጋበርያ ክገብረልኩም እየ ንዓይ ግን ሓለፋ ግበሩለይ ብምባል ይሰርሓላ ነይሩ እዩ ኣብዚ ሕጂ እዋን ግን ኣሜሪካ ንባዕላ ፖዚሽን ኣብ ቀርኒ ኣፍሪካ ከም ናይ ቀደም ኣይኮነን ዘሎ ኣብ ጅቡቲ ብሰንኪቲ ናይ ቻይና ትገብሮ ዘላ ኢንቨስትመንት ስግኣት ተሰሚዕዎም ኣሎ ስለዚ ናብ ሶማሊላንድ ገጾም ወይ ውንገለታት ናብኡ ክዘብሉ ከም ዝኽእሉ ይንገር ኣሎ ብግምጣሉ ቻይና ምስ ኤርትራ ርክብ ኣለዋ ግን ዓብ ዲል ከም ዘይገበረ ድማ ይፈልጡ እዮም ስለዚ ኣብ ኤርትራ እውን ክፍትኑ ከም ዝኽእሉ ምክንያቱ ኣብ ሱዳን ራሽያ ይኣቱ እንተሎ ብኩናት ድማ ከምቲ ዝድለ ውፅኢት ይመፅእ እንተዘየለ ምስ ኤርትራ ዲፕሎማስያዊ ርክብ ክገብሩ ክመርፁ ይኽእሉ እዮም ኣብ የመን ጠቕላላ ኢራን ኣትያላ ስለዚ ወላ ሓንቲ ክገብርዎ ዝኽእሉ የብሎም ስለዚ ኣሜሪካ ኣብ ቀርኒ ኣፍሪካ ልዕሊ ኩሉ ድማ ኣብ ዞባ ቀይሕ ባሕሪ ዘለዋ ውድድር ኤርትራ ፖላር ኣድቫንቴጅ ወይ ምስ ኢትዮጵያ ተወዳዲራ ዝለዓለ ኣድቫንቴጅ ክህልዋ ይኽእል እዩ ኤርትራ ድማ ብመን ትድገፍ ዝያዳ እንድሕር ኢልና ድማ ስዑድ ዓረብ ድማ ኣሜሪካ ምስ ኤርትራ ክትከውን እዮም ዝደልዩ ግብፂ ድማ ኣሜሪካ ምስ ኤርትራ ክኸውን እዮም ዝደልዩ ስለምንታይ ክልቲኦም ነቲ በንፃሩ ዘሎ ሓይሊ ኢማራት ናብቲ ቦታ ኢትዮጵያን ኢማራትን ናብ ቀይሕ ባሕሪ ክመፁ ስለ ዘይደልዩ እቲ ኤርትራ ምስ ኣሜሪካ ትገብሮ ዘላ ብግብፂ ይድገፍ እዩ ብስዑድያ ድማ ይድገፍ እዩ ንኤርትራ ስለ ዝሓልዩ ንኤርትራ ስለ ዝፈትው ይኮኑን ረብሖም ዝያዳ ኤርትራ ምስ ኣሜሪካ ርክብ ተገይራ ስለ ዝሕለወሎም ንስዑድያ ኢማራት ኣብ ኤርትራ ብዝኾነ ይኹን መንገዲ ተመፅኡ ሽግር እዩ ንግብፂ ድማ ኢትዮጵያ ናብ ባሕሪ ተመፅኡ ብኩሉ መንገዲ ሽግር እዩ ስለዚ ኤርትራ ዲፕሎማስያዊ ደገፍ ኣለዋ ብድሕሪ መጋረጃ ንቅድሚት መፂኻ ዝግበር ፈተነ ድማ ነዚ ናይ ኢትዮጵያ ኣካይዳ ካውንተር ክትገብሮ ክትክእል ኣለዋ እዚ ከምዚ ኢሉ እናሃለዎ ከሎ ብወገን ኤርትራ ዝግበር ዘሎ ዲፕሎማሲ ድማ ብቐጥታ ክንርኢ ኢና እዚ ኢትዮጵያ ትገብሮ ዘላ እዩ ናይ ኢትዮጵያ ካልእ ናብ ኣሜሪካ ዝገብርዎ ዘለውን ዝብልዎ ዘለውን ፅንሒ ኢለ ከስማዓኩም እየ ናብ ኤርትራ ግን ንመለስ ለስገ To privileges of the floor, Pro Tem Senator McGuire, you're recognized. Okay. Thank you so much, Mr. President. Colleagues, we have a good-sized crowd in the gallery today to my left, and there's approximately 50,000 Eritreans who call the United States of America home. And there we go. ከምዚ ትሪእዎ ዘለኹም እዚ ሰነተር ናይ ካሊፎርኒያ እዩ ማይክ ማግዋየር ዝበሃል ማለት እዩ ናይ ኤርትራ ኮሚዩኒቲ ኣብ ስቴት ኦፍ ካሊፎርኒያ ኣብ ኣሜሪካ ማለት እዩ ጀነራል ኣብ ኣሜሪካ ከባቢ 50,000 ዝኾኑ ኤርትራውያን ኣለዉ ይብል ኣሎ ኣነ እኳ ውሒዶም ኮይኑ ተሰሚዕኒ ምክንያቱ ኣብ ኣሜሪካ ሲ ኢቨን ቢገር ኮሚዩኒቲ ዘለና ኮይኑ ትስማዓኒ ነይሩ ግን ኤኒዌይ doesn't matter ኣብ ብዝሒ ዘይኮነ ኣብ ኣድማዕነት እዩ ተገዳሲ ስለዚ እቶም ኣብ ኣሜሪካ ዝቕመጡ ዘለዉ ብፍላይ ኣብ ስቴት ኦፍ ካሊፎርኒያ ዝቕመጡ ዘለዉ ኤርትራውያን ብዝገበርዎ ፃዕሪ ኣብዚ ሕጂ ንመበል 34 መዓልቲ ናፅነት ምክንያት ብምጥቃም ምዚ ናይ ኣሜሪካ ናይ ስቴት ኦፍ ካሊፎርኒያ ሰነት ተራኺቦም ኣለዉ ብዛዕባ ኤርትራ ዝብልዎ ዘለዉ ስምዑ እዚ እቲ ዝበለፀ ፓብሊክ ዲፕሎማሲ ብዛዕባ እዚ ክዛረብ እንደ ስምዖ ምንጭ One of the largest communities in the United States of America is right here in the great state of California, including the North Bay area in Santa Rosa. And today we have over 100 strong here in the state capital celebrating their native country's 34. እንታይ ዝብል ዘሎ ካብቲ ዝበዝሒ ህዝቢ ኣሜሪካ ህዝቢ ኤርትራ ብኣሜሪካ ዝቕመጥ እዚኦም ሕጂ እዞም 50,000 ዜግነት ናይ ኣሜሪካ ዘሎም ኤሪትሪያን ኣሜሪካን እዮም ይመስለኒ እቶም ካልኦት ወረቐት ዘይብሎም ዝሓት ክህልዉ ይኽእሉ እዮም ስለዚ ካብኣቶም ድማ እቲ ዝበዝሒ ኮሚዩኒቲ ናይ ኤርትራ ኣብ ካሊፎርኒያ ይዝርከብ ኣብ ካሊፎርኒያ ድማ ካብቲ ኖርት ቤይ ኤሪያ ይብሎ ኣሎ ዲቴይልስ ኣነ እቲ ዌስት ኮስት ከይደ ስለ ዘይፈልጥ ጀነራሊ ፅቡቕ መረዳእታ የብለይን ግን ደዝ ማተር ኩሉ ምሉእ እንታይ ዝብል ዘሎ ኤርትራውያን ሚእቲ ዝኾኑ ድማ ኣብዚያ መጋባእያ ምሳና መፅኦም ኣለዉ ነዚ ሕጂ ንገብሮ ዘለና ምሳና ንኽካፈልዎ ይብል ኣሎ ኦኬ Fourth year of independence. After nearly a 30-year war with Ethiopia, the country gained its independence in 1991. Thousands of Eritreans fled their home country for a more peaceful existence, and many settled here in the Golden State. Eritreans have a long reputation of supporting and uplifting one another.
providing resources and education, community bonds, and this was demonstrated back in 2017 in the North Bay after the devastating North Bay firestorms. The community came out like never before to be able to help neighbors who are in need. እንታይ ዝብል ዘሎ ኤርትራውያን ኣብ ኣሜሪካ ብስነ ስርዓቶም ብስርሖምን ከም ዝፍለጡን ኣቐድም ኣቢሉ ድማ ታሪክ ናይ ኤርትራ ድሕሪ ናይ 30 ዓመት ኩናት ኣብ 1991 ናጽነታ ከም ዝረኸበት ኤርትራ ብሰንኪ ኩናት ዝፈጠሮ ፀገማት ድማ ብዙሕ ኤርትራዊ ተሰዲዱ ኣብ ኣሜሪካ ዝመፀ ብስርዓት ዝነብር ኣበርክቶ ኣብቲ ሕብረተሰብ ድማ ኣብ ፅቡቕን ኣብ ሕማቕን መጀመርያ ብሓደ ተኣኪቡን ሓትሕዱ እናደገፈ ዝነብር ንሓትሕዱ ጥራይ ዘይኮነ ድማ ኣብቲ ሃገር ኣብቲ ስቴት ንዘጋጥም ፀገማት ድማ ኣለኹ ብምባል ክሕግዝ ኢሉ ዝቐርብ ሓደ ውፉይ ዝኾነ ሃናፂ ዝኾነ ኣገዳሲ ዝኾነ ሕብረተሰብ ከም ዘለዋ ኤርትራ ኣብ ኣሜሪካ ዝገልጽ ዘሎ ኣገይን ኣብ ኣሜሪካ ዘለኹም ኣብ ስቴት ኦፍ ካሊፎርኒያ ድማ ብፍሉይ ዘለኹም ዓብ ክብርለኒ የቐንየልና ስለቲ ኩሉ ነዚ ሃገርና ትገብርዎ ዘለኹም አበርክቶ One of the greatest strengths of California is our diversity and the lessons that we learn day in and day out from the wide spectrum of cultures who are part of the fabric of the Golden State. Ladies and gentlemen, Listen and I welcome you to please welcome over 100 from the North Bay celebrating Eritrean independence and a little bit of extra applause because they have brought an amazing traditional feast that is in the members lounge. Can we please welcome to the California State Capitol. ከም ትሪዎም ዘለኹም ኣሜን እንታይ ዝብል ዘሎ ኤርትራውያን እቲ ስለ ልዕሊ እቲ ኩሉ ዝገብርዎ ኣበርክቶ ኣብቲ ሕብረተሰብ ጥራይ ዘይኮነ ብምንታይ ዝገልጾም ዘሎ ኣብዚ መበል 34 ናጽነቶም ንኸብዕሉ ኣብ ዝመጽሉ ዘለው እዋን ውድ እንትኾነ ፍሉይ ህያብ ሒዞም ከም ዝመጹ እዩ ዝገልጽ ዘሎ ሕጂ እንታይ ኢና ንርኢ ዘለና መጀመርያቶም ናባቶም እውን ከቕንዓልኩም ስለ ዘለኹ ናይ ብሓቂ እዞም ሰባት እዚኣቶም ኣሜሪካ ብስደተኛታት ዝቆመት ሃገር እያ ዳይቨርሲቲ ወይ ከዓ ብዙሕነት ናይቲ ህዝቢ ድማ ዳርጋ ልዕሊ ማንም ሃገር ናይ ዓለም ዝንፀባረቐላ ሃገር ምዃና ምግንዛብ የድሊ እዚ ስለ ዝኾነ እዛ ስቴት እዚኣ እዞም ኤርትራውያን ዝገብርዎ ዘለው ድማ ኣብዚ ነቲ ናይ ኣሜሪካ ብፍላይ ናይ ካሊፎርኒያ ብዙሕነት ዘንፀባርቕ ኮይኑ ሎሚ ድማ ብፍሉይ ነቶም ኣብዚ ክበፅሑና ጥራይ ዘይኮኑሲ ፍሉይ ፌስታ ንክንገብር እውን መግቢ ሒዞምላ ኣብቲ ናይ ሰኔተርስ ዘብልሉ ቦታ ቀሪቦምላ ኣለው ስለ ዝበሎም ስታንዲንግ ኦቬሽንስ ካብቶም ሰኔተርስ ይቕበሉ ኤርትራውያን ስለዚ ከም ትሪእዎ ዘለኹም ብምሎም ተንስዮም የታክዑሎም ኣለው ነቶም ኤርትራውያን ኣብ ኒው ዘለው ድማ ብፍልይ እስከ ነዚ ኣርስቲ እዚኣ ቅድሚ ናተይ ፊድባክ ማሃበይ ዳንኤል ቀሪብዋ ነይሩ ንሸ ንስማዕ እዩ በሳክራሜንቶ ካሊፎርኒያ ኣሜሪካ ፍልይ ዝበለ ፕሮግራም ነይሩ ወይ ከዓ ናይ ህዝባዊ ዲፕሎማሲ ዝገብር ናሽናል ፓብሊክ ዲፕሎማሲ ግሩፕ ወይ ከዓ ናይ ህዝባዊ ዲፕሎማሲ ዝገብር ኣካል ኣብ ንዓይውን ክሳተፍ ዓዲሞምኒ ኣብኡ ተሳቲፈ ነይረ እዚ ከዓ ፍልይ ደብሎ ብመበል 34 መዓልቲ ናጽነት ኤርትራ ምክንያት ኮይኑ ግን ምስ ውስኻ ቢልካ ኣብቲ ባይቶ ናይ ካሊፎርኒያ ምምሕዳር ካሊፎርኒያ ናቶም ዘሎ ኣብቲ ሰነት ናቶም ዘመሓላለፎ ሓደ ሬዞሉሽን ነይሩ ውሳነ ነይሩ ማለት እዩ እዚ ከዓ ንታሪክ ኤርትራን እቲ ቃልሲ ኤርትራን ሪኮግናይዝ ዝገብር ንኤርትራውያን እውን ከምኡ ዘሞግስ ማለት እዩ ስለዚ ብዙሓት ኤርትራውያን ሓደ ሚእቲ ኮኑ በቲ ወኪል ኣብ ሰነተር ማይክ ማጓየር ይበሃል እሱ ዝመወሎ ወይ ከዓ ስፖንሰር ዝገበሮ ሬዞሉሽን ከምኡ ይግበር ካብቶም ወከልቲ ህዝቢ ሞዚኣ ከዓ ንኤርትራውያን ብፍልይ ዝበለት መዓልቲ ክትልለሎም ንታሪክ ኤርትራውን ህዝቢ ካሊፎርኒያን ህዝቢ ኣሜሪካን ኣሞጊሱ እዛ መዓልቲ እዚኣ ዝንዝን ጌርና ኣለና ኢሎም ዘሕለፍዎ ሬዞሉሽን ማለት እዩ ውሳነ እዩ ስለዚ ኣብኡ ተሳቲፍና ከም ተዓዘብቲ ኣብ ርእሲ እውን ምስ ሰነተር ማጓየር ዝግበር ሰላም ባህሊ ምስኣል ኩሉ ተገይሩ እቶም ኣመሓደርቲ ናይ ካሊፎርኒያ بقول له أفت دراش بزح سمع زي سلوز نبرة بزعب إيرتراوان ماليشهم دفولت له مجدثات مالتي زي خاتنا يهزبوا دبلوماسي دبلا سلوز خمسيتات عود صراحة بكل جزية خمس بزح دجبر أنا لما عاد خاف لي دبلا ينيرمو أبسلتات هات فيديوهات كم تري وزل له خميس مثل نيرو مجمريا أبزي جكر دعنا زلوا زي بزي
ገለገለ ሰባሎ ንሃገረይ ይፈቱየ ንሃገረይ ኩሉ ክገብረላ ይኽእል እየ ከይደክሞተላ ይኽእል እየ ዝብል ጽቡቕ ሓሳብን ጽቡቕ ዝኾነ ጽቡቕ ኣብነትን ጽቡቕ መረዳእታን እዩ ኣብ ኣሜሪካ ትነብር ዘለኻ ብፍላይ ኤርትራዊ ኣብ ኣሜሪካ ትነብር ዘለኻ ንኣሜሪካ ኣሜሪካ ኣብ ልዕሊ ኤርትራ ዘለዋ ፖሊሲ ብምርዳእ ኣብ ነፍሲ ወከፍ ዘለኻዮ ስቴት ተወዲብካ ጥራይ ዘይኮነስ ከምዚ ኩነታት ፓብሊክ ዲፕሎማሲ ልዕሊ እቲ ብሎቢ ሚልዮናት ዶላራት ኢንቨስት ጌርካ ከተስልጦ ትኽእል ፓብሊክ ዲፕሎማሲ ድማ ዝበለፀ ክገብረልካ ይኽእል ስለምንታይ ፓብሊክ ዲፕሎማሲ ውፅኢታዊ ኮይኑ እዛ ቪድዮ እዚኣ ኣብ ናይ ዳንኤል ቻነል ከትኩም ኤርትራ ፈርስት ዝብል ከትኩም ራእይዋ ፕሊዝ ብዙሕ ትሕዝቶ ዘለዋ እያ ምንታይ ንዳንኤል ከይወዘሉ ስፖትላይት ኢለ ጥራይት ሓበሬታ መእተዊ ክበኩም ስለ ዘለኹ እየ ከትኩም ኣብ ራእይዋ ሰብስክራይብ ድማ ግበሩሉ ንዳን ሓውና ኣብዚ እውን ዕዱም ጋሻ ኮይኑ ፍሉይ ሓበሬታ ዝህብ እዩ ገለ ካብቶም ኣብ ሚድያ ናትና ንቅድሚት ክመፅእ ዘለዎ ክዓቢ ዘለዎ ቻነል እውን እዩ ብቅዓት ስለ ዘለዎ ኣበርክቶ ስለ ዘሎ ኣብዚ ሃገር ድማ ብምቕፃል ከምዚ ንሪኦ ዘለና እዚ ፓብሊክ ዲፕሎማሲ ስለምንታይ ኣገዳስነት ኣለዎ እንድሕር ኢልና እዚኦም ሰባት እዚኣቶም ክመርፁ ዝኽእሉ ዜጋታት ስለ ዝኾኑ ነፍሲ ወከፍ ሴኔተር ነፍሲ ወከፍ ኣባል ናይ ኮንግረስ ክምረፅ ስለ ዘለዎ ህዝቢ ድማ እቲ ክመርፅ ዓቕሚ ዘለዎ ድማ ድሌታት ክዛረብን ምክንያቱ ንኤርትራ ሓጊዛ ክብልዎ ከሎ ብዋጋ ናይ ካልኦት ክኸውን ኣይክእልን እዩ ንኤርትራ ፅቡቕ ጠመተ ክህልዎም እዞም ሰባት እዚኣቶም ንኤርትራ ኣብ ቀርኒ ኣፍሪቃ ንዘላ ሃገር ንእሽተይ ሃገር ጀነራል ማለት እዩ ክፈልጡ ኣይክእሉን እዮም ኣብታ ናቶም ስቴት ኣብታ ናቶም ዲስትሪክት ኣብታ ናቶም ዞባ ንናቶም ምርጫ ዘገድሱ ዜጋታት ግን ክፈልጡ ግዴታ ኣለዎ ንዓኻ ፐርሰናሊ ወይ ንዓኻ ፐርሰናሊ ከይፈልጡ ይኽእሉ እዮም ግን ንስኻ መራፂ ኣካል ክሳብ ዝኾንካ ኣብቲ ፖለቲካ ናይ ኣሜሪካ ኢንጌጅ ትገብር እንድሕር ኮንካ ተገድሶም ኢኻ ስለዚ ናትካ ጠለባት ክሰምዕዎ ይኽእሉ እዮም ብዛዕባ ኤርትራ ከተስምዕ ትኽእል ኢኻ ድምፂ ክትከውን ትኽእል ኢኻ ስለዚ እቲ ዝበለፀ ንኤርትራ ክንገብረላ ንኽእል ብፍላይ ኣሜሪካ ዘለኹ ምክንያቱ ናይ ኤርትራ ፀገም ብዓብዪ ኣብ ኣሜሪካ እዩ ዘሎ ኣሜሪካ ኣብ ልዕሊ ኤርትራ ዘለዋ ስእሊ ክትቅይሮ ትሓስባላ ወይ እውን ግምታት ከም ዘሎ ወይ እውን እንተታት ንርኢ ኣለና ስለዚ ነፍሲ ወከፍ ኤርትራዊ ነዞም ሰባት እዚኣቶም እስከ በጃኹም ኩልኹም ኣመስግኑለይ ምክንያቱ ሰሉስ ምድሪ ስርሖም ኣብኪሮም ካብ ስርሖም ዕረፍቲ ወሲዶም ንስድሮኦምን ንካልኦምን ገዲፎም ነዛ ንሃገርና ዝግባእ ስለዝኾነ መዓልትና ፅነት ስለዝኾነ ይኮነ ንኤርትራ ዝግባእ ንኤርትራ ጥቕሚ ስለ ዘለዎ ኢሎም እዮም ስርሖም በኺሮም ጆርናቶም ገዲፎም መዓልታዊ ሂወቶም ገዲፎም ናብዚ ቦታ ዝኸይዶም ነዚ ስራሕ እዚ ሰሪሖም ኣለው ናተይ ስራሕን ናትካ ስራሕን ናትክ ስራሕን እዮም ሰሪሖም ዘለው ስለዚ ክብሪ ይግብኦም ነፍሲ ወከፎም ኣብዚያ ጉዳይ እዚኣ ተሳተፈ ዓብ ክብሪ ይግብኦ ስለምንታይ ንሃገርና ፅቡቕ ምግባር ኣብ ዘለኻየ ኢኻ ክሰርሕ ዘለካ ኤርትራ ከይድካ ጥራይ ኮንካ ትሰርሓላ ኤርትራ እኮ ንስኻ ከይሃለኻ እውን ጠጠው ኢላ ኣላ እኮ ንኤርትራ ከነዕውታ እንድሕር ኮይና ግን ነፍሲ ወከፍ ሰብ በብቦትኡ እዩ ክሰርሕ ዘለዎ እንታይ ትብል ደርፍላ ሓንቲ ናይ ኣብርሃም ኣፈወርቂ መሲልኩም ኣብርሃም ኣፈወርቂ ንግስቲ ሰማይ ዋርሶ ብሪልያንት ኣርቲስት እዩ ነፍሲ ወከፍ ሰብሲ በብዓቕሙ ክገብር ኣለዎ ዝብል ሓደ ብገንዘብ ሓደ ብጥበብ ሓደ ብጉልበት ሓደ ብፍልጠት ሓደ በብወገኑ ክገብር ዘለዎ ፍልጠት የብልካን ብጉልበትካ ግበረላ ጉልበት የብልካን ብጥበብካ ግበረላ ጥበብ የብልካን ብገንዘብካ ግበረላ in any way ንሃገርካ ብዝኾነ ይኹን መንገዲ ክትገብር ትኽእል ኢኻ ኩሉ ሰብ ብገንዘብ ክጠቕማ ኣይክእልኒ ኩሉ ሰብ ብጉልበት ክጠቕማ ኣይክእልኒ ኩሉ ሰብ ብፍልጠት ክጠቕማ ኣይክእልኒ ኩላቶም ተመላሊኦም እዮም ዝኸዱ ጉልበት ፍልጠት ጥበብ ገንዘብ ኩሉ እንተተሓሒዝከያ ንሕብረተሰብካን ሃገርካ እቲ ዝበለፀ ኣበርክቶ ክትገብረሉ ትኽእል ብከምዚ መንገዲ እዩ ክግበር ዝኽእል ስለዚ እንታይ ኢና ንብል ዘለና ነዚኦም ሰባት እዚኣቶም ንዓና ንወኪሎም ንህዝቢ ኤርትራ ክጠቅም ኢሎም እሞ ከዓ ኣድማዒ ዝኾነ ነገር ኣድማዒ እዩ ዝብለኩም ዘለኹ እቶም ሰነተርስ ብዛዕባ ኤርትራ ፈሊጦም ኣለዉ ስቴት ኦፍ ካሊፎርኒያ ብመን ዶሚኔትድ እዩ ብዴሞክራትስ ዴሞክራትስ ከዓ ትራዲሽናሊ ኣንፃር ኤርትራ እዮም ስለምንታይ እቲ ዴሞክራትስ በዓል ኦባማ ገለመለ መለስን ናቱ ኤሊት ክላስን ስለተቆፃፀርዎ ድምፂ ናይ ኤርትራ ኣብ ምዕባስ ዓበ ግደ ገይሮም ሎሚ ግን ኣብ ኢትዮጵያ ዘሎ ፖለቲካ ኣምሓራ ናቱ ዕላማ ኣለዎ ተጋሩ ናቶም ዕላማ ኣለዎም ኦሮሞ ናቶም ዕላማ ኣለዎም ስለዚ ሓደ ጥሙር ዝኾነ ናይ ኢትዮጵያ ናይ ህዝቢ ዲፕሎማሲ ክህሉ ይክእልኒ እንታይ ግን ኣሎ ገንዘብ ቆፂሩ ላቢ ሎቢይስትስ ቆፂሩ ኣሎ ብዙሓት ሎቢይስትስ ኣለዉ ናይ ሎቢይስትስ ኣብ ዋሽንግተን ጥራይ ክፀሉ ዝኽእል ኣብቲ ግራስ ሩት ክጠቕመካ ዝኽእል ግን ኣስተዋፅኦ ክገብረልካ ዝኽእል ግን ፓብሊክ ዲፕሎማሲ እዩ ስለዚ ኤርትራውያን ሓፊልና ብጥሙር መንገዲ ኣብ ዘለና ኣብ ኤሮጳን ከም ፅቡቕ እዩ ግን ዝያዳ ንዓና ኣሜሪካ ናይ ኣሜሪካ ፖለቲካ ስለ ዘገድሰና ኣብ ኣሜሪካ ዘለኹም ኤርትራውያን ልዕሊ ካብቲ ትገብርዎ ዘለኹም ንላዕሊ ወሲኽኩም ንክትሰርሑ ምሁራት ክትሳተፍዎ ክትፅሕፉ ናብቶም ኣባላት ናይ ኮንግረስ ናትኩም ኣባላት ናይ ሰነተርስ ናትኩም እናፅሓፍኩም ከይሰልከኹም ንኤርትራ ዓብ ነገር ትገብሩላ ከም ዘለኹም ብርግፅ ድማ ትገብሩላ ኣለኹም ነዚ ኩሉ እንድሕር ጌርና ድማ እቲ ንደልዮ ዘለና ኩነታት ክበፅሓ ይኽእል እዩ ስለዚ
دقيمة دقاقيمة نتزول له كنتات أستوعلنا كنريو كنكلالنا نشتي اسكخن سمعنا داني تمليسة أبتنا إتوبيا خملة يشوف Lady of the hour. Thank you for making it happen. مالتيو إيرتراويان أمريكانينا خمس زبحال دلوبزي أب أمريكان ننبر إيرتراويان حجي تي عبس أقام كوين تصان حيوان كسا حجون زولو أمونغو إيرتران أمونغو أمريكان زولو ركب ببورب أب نبورز ما زولو كابتناي سانكشن جمير كاخساب كال بزح لما حيشلو بعبيو بزعبا إيرترا زولو ومرايا بتاع زنبعي كاب زيناتات كاب كالوت صلات إيرترا ترخبو إيرترا خمزي إيرترا وين كمزي يوم إيرترا خمزي أتدلي خمزي وكتنيا معقر قريت حقر أنصار أمريكا زخونت قرقر كات تقمت حدث الوخساب حجون بزح دي يتصففه ግን ብዙሕ ተበገስታት ወሰዳሎ በዛ መዓልቲ እዚኣ ከማነይ ፈጻሚ ጉዳያት ብርሃነ ገብረ ህይወት ምስ ኣብቶም ስቴት ዲፓርትመንት ዘሎ ብዛዕባ ኤርትራ ዝምልከቱ ኣብቲ ናይ ወፃኢ ጉዳይ ትከታተልና የአሜሪካ ማለት ስቴት ዲፓርትመንት ብዛዕባ ኣፍሪካ ብዛዕባ ኤርትራ ዝምልከቶም አካላት አለው መስዋዕታም ተራኺቡ አዘራሪቦ ገለ ዝብል ዜና ወሪና ነርና ስለዚህ ብዙሕ ከምዚታት ተበገስታት እንዳተወስደ ከመሓየሽ ትግቦ ኤርትራ አሜሪካስ ኩሉ ግዜ ከምዛ አንጻርና ሞ ናብ ኢትዮጵያ ጥራሕ ኩሉ ግዜ ትኸይድ ወይ ከዓ ትድልየት ናይ ኤርትራሲ እቲ ሃገራዊ ረብሓና ኤርትራ ወይ ኤርትራ ትሪሊስ ከምቲ ምስ አሜሪካ ኩሉ ግዜ አንጻሩ ወይ ከዓ ፀረናቱ ኮንካ ዘቕምጥዎ ኣሎ ማለት እዚ ኩሉ ግዜ ዝምብዕዩ ኣብ ገሊኡ ከይትራዳዳ ትኽእል ኣብ ገሊኡ ትራዳዳ ትኽእል ዝንቡር እዩ ግን ቶም ኣብ ኣሜሪካን ኣመዝና ኤርትራውያን ነዚ ዝረኣያ ዝመን ትኽጥየር ብዙሕ ንብሕጅውን ንገብረሁሉ እዩ ከምዚታት ናገበርካ ክትፅባቐና ትመልክዑ ትደላይ ሰላም ምዃኑ ኤርትራ ከዓ ነብሳ ትኽእል ምናዳ ብሰዓት ኣብዚ እዋን እዚ ኣብዚ ዘበን እዚ ከም ኤርትራውያን ኣብነታዊት ትኾነት ሃገር ኣብ ትኾነሉ መገዲ ጌጋታት ክህሉ ክእል እዩ ዝርም ነገር ክህሉ ክእል እዩ ድመሓየሽ ነገር ክህሉ ክእል እዩ ግን ንቅድሚት ዝጠመተ ኣገዳሲ ምሳሚ ብዛዕባ ኣሜሪካን ናይ ወፃኢ بحفشة كم زنريوم زلنا داني زقود لا كل أنت زربا بتخكل قليل ونيو جنتاينا نبل دلنا نايب حكي أتتك برزولو تعري أمريكا كاب مدرحنا مدرح كسجر كلا كل جزء زناقات بوليسي يكونوا زك أير علوم نمنا تاب سوريا زنبرم بوليسي دروتي قراتات على إلهم ملو أبكالو وبوليس غيروا لو نبي إيرترا دما أنفتي بمالو مسير ترى خسروا خمس دليو سلزي نزلت تقييمنا نفس وكف إيرتراوي بحلاف إنك تسرح ኢትዮጵያውያን እንታይ ይራዮም ስለዘሎ እስከ ብግምት አልሆን ሪ እና በአሜሪካ ውድድር ስለዝሆነ ሳቶም ካዝብሎ ዘሎ is Egypt and Ethiopia in their fight over a massive dam. There is Trump's peace in the Nile dispute. What really happened between Ethiopia and Egypt? Donald Trump says he brought peace between Ethiopia and Egypt over the Nile. But what if I told you that peace came in spite of him, not because of him? And what if I told you he merely lit the fuse of regional war? Recently, former US President Donald Trump made this claim on social media. Another case is Egypt and Ethiopia in their fight over a massive dam. There is peace, at least for now, because of my intervention. هجي انتايو أبز زبلوه زلو أبز حلفة دونالد ترامب هذا صحف هاوتشي نيرو أبز صحف دما انتايلو نيرو أمونغو إثيوبيان جبت انزل برا كويناتون عني تتوابي لي أبز حلفة ترمناتي أبز حلفة محدار زناتي زنبرة نسو دما إثيوبيا هذا زي قبول زعينتو عبدي قاب مسرح نتنيل دبحل حدا قافت يراتلو سلازي نبرت انتايلي تتوابي الوغة ديتو بتنوت دي قاب مبال أبقوين نقبس خيني تتوابي الوغة كينا سلازي حجون أنا سلازلو خي تتويل زلو تكونتاتي زبل زلو إثيوبيا عندما إزي جايو وغا ساك ناي قبس يحيزو وغا ناي قبس يحيزو يزخيد زلو سلازي إزو كلو نريو زلنا نساتهم أمتازي بالمدام نمتاين بس يحم زلو ستيل دونالد ترامب أبغوني قبسي كوينو يزارب كم زلون نيتوبيا دما يقدر سلا كم زلون يمزارب زلون أوكي نشتي نسمعيه كالاي argument دماغ out of poverty. But Egypt, which depends on the Nile for nearly all its water, feared Kurd would cut into its flow. Cairo invoked colonial era treaties signed without Ethiopia, claiming historical rights to the river. This sparked bitter disputes. Years of African-led negotiations followed, with the African Union and regional actors trying to mediate. And then came Trump. In 2020, Trump Egypt, but many say what he did was far from neutral. بحفشة انت يوم تبلو زلو دونالد ترامب نتشجع يفتحون تراي انت كومبليكيتي جيرو تقول تبتشي زلو إثيوبيا بمن قد أنا أفريقيا كان دبلوماسي جيرا يبزبتي حتى زعينتيو
دونالد ترامب جن مس إثيوبيا صبغ زمدنا كم زي بلو فلوتي ولا زحجي أمباسادر متيو تراخيبو قلبله إلهم زفرترو زلو دراما سين مفتاريو لك كمتي افتفل عليه نشتك على وسيدهم كم حدا عبنا جرز جبر زلو جيروم دراماتات بسرعة زلو نخومو دراماتات نمسرح مبر مس دونالد ترامب صبغ بوليسية بلومن مس أمريكا جن دونالد ترامب إثيوبيا بصبغ بتاكبل هيكلني يعني كسب حج زرانة يبلان تسمعنا يبلان مهنياتو أبز حلفة أبتنا إميجريشن نيرترا تركبن هجرات كبيرترا سب كم زي كل جرا غير نيرو ساتم دما نيرترا سلدي تسألسي نعناك فتيو نيرترا سلدي تأمامنا لا نعناك فتيو زبل جمجام وسيدهم أبت السوشيال ميديا بزعو كزارة بقدنيهم حج خاص كنت كبلو جميرة مالو سمعوا ما بزح حدش بوليس زواتزلو دونالد ترامب إثيوبيا تركبن 36 هاجرات عالم እገዳ ጉዕዞ ክገብር ሓሳብ ከም ዘለዎ ሮይተርስ ገሊጹ ማርኮ ሩቢዮ ዝፈረመሉ ንዲፕሎማት ዝተዳለወ ሰነድ ዝርዝር እተን እገዳ ጉዕዞ ዝክግበረለን ዝተሓሰቡ ሃገራት ዝሓዘ ኮይኑ ተረኺቡሎም እተን ሃገራት ካብቲ እገዳ ንምውፃእ ክገብርኦ ዝግባእ ምትዕራይ ዝሓዘ ምዃኑ ተሓቢሩሎም እቲ ሰነድ ዜጋታተን ናብ ኣሜሪካ ንኸይኣቱ ሙሉእ ወይ ብኸፊል እገዳ ክግበረለን ዝግባእ ሃገራት ብመነፀር እውን ፀገማት ብምቕማጥ እንትኾን እዚ ተግባራዊ ቅድሚ ምዃኑ هاجرات كمالو زقبا معكنتات متعراياتن كجبرا كل تورح خمس وهابن تدريسلو اتعمود اتزحلف سمون ناب دبلوماسيات تستزرجح السند ابوش تسوسا معلتات نتستقمت معكنتات جدتاتن كنت زي مالين بملؤ وي بكفال قدام مغشا خبرلن زخيل 36 سكفتا زل على هاجرات العللو كبل رويترز صبيبو ስለዚህ እንታይ ኢና ንርኢ ዘለና ኣብዚ ናይ ኣሜሪካ ስቴት ዲፓርትመንት ኣገይን ንኢትዮጵያ ትርከበን ካልኦት ሃገራት ኣፍሪካ ኣብቲ ናቱ ዝሓስቦ ዘሎ restrictions ወይ ከዓ እገዳታት ኣብኡ ክእትወን ከም ዝኽእል እዩ ዝነግር ዘሎ እዚ ድማ ብፍላይ ንኢትዮጵያ ኣብ ቱሪዝም ዝምርኮስ ቁጠባ ዘለዋ ዓብዪ ፅዒት ክኸውን ዝኽእል ልዕሊ ኩሉ እውን ኢትዮጵያን ኤርላይንስ እውን ካብ ብዙሓት ሃገራት ኣፍሪካ ስለ ዝኾነ ትቐንዲ ሓይሊ ናቱ ናብ ኣሜሪካ ዝኣትዎ ፀገም ክበዝሕ ከሎ ረብሓታት ናቱ ድማ ብኡ ፀገም ከጋጥሞ እዩ ስለዚ እዚ እውን ነፍሱ ዝኸኣለ ክሳብ ሕጂ ኣሜሪካ ብጀካታ ኣምባሳደር ናታ ኣብ ኢትዮጵያ ዘሎ ዝገብሮ እንተደይ ኮይኑ ካብ ዋሽንግተን ዝወፀ ፍሉይ ንዓቢ ዘተባብዕ ፖሊሲ ኣይሰማዕናን ኣለና ኩሉ ብግምት እዩ ኣብ ኤሮፓ ደገፍ ከም ዘለዎ ንርኢ ኣለና ካብ ኣሜሪካ ግን ኣብ ዘበነ ዶናልድ ትራምፕ ምምሕዳር ናይ ኣብዪ ኣሕመድ ፍሉይ ደገፍ ከም ዘለዎ እታ እንኮ ተተኣማምኖ ወይ እውን ንሱ ዝሓሸ ዕድል ኣለኒ ዝብላ ዘሎ እንታይ ኢማራት እያ ብመንገዲ ኢማራት እንተወሓደ ኣሜሪካ ሸለል ክትብለኒ ትኽእል እያ ዝብል መረዳእታ ከም ዘሎ ንርኢ ኣለና ኢማራት ኣብ ናይ ዓቢ ፖለቲካ ዓብዪ ፀወታ ክትፃወት ትፍትን ከም ዘላ ግን እቲ ናይ ኢማራት ፅልዋ ድማ ማዕረ ናይ ኢማራት እኳ እንተዘይኮነ ናይ ስዑድያ ኒውትራላይዝ ክገብሮ ክእል ወይ ከዓ ካህስሶ ይኽእል እዩ እቲ ፀገም እቲ ፍልልይ እንታይ እዩ ኢማራት ቀጥታዊ ዝኾነ ረብሓይ ዘለዋ ኣብ ኣፍሪካ ስዑድያ ግን ተዘዋወረ ረብሓይ ዘለዋ እዚ ትፍልልይ ስዑድያ ከምቲ ናይ ኢማራት ኣግሬሲቭሊ ኣብ ኣፍሪካ ትቃለስ የላ ፅቡቅ ድማ እቲ ኢማራት ዝበሃል ግን ብዙሕ ረብሓ ካብ ኣፍሪካ ስለ ዘለዎ ኩሉ ዝገብሮ ዘሎ ኣብ ኣሜሪካ ኢንዳይሬክትሊ ንኣሜሪካ እናርኣየት ስቕ ንኽትብል ክፀቕጣይ ዝፍትን እምበር ኣብ ጎኑ ክገብራ ይክእልን እዩ ከቢድ ስለ ዝኾነ በዚ ኮይኑ በቲ ኤርትራ ዘለዋ ዕድላት ተጠቒማ ትኸዶ ዘላ ብፍላይ እዚ ፓብሊክ ዲፕሎማሲ ዝበሃል ድማ ዝበለፀ ክኸውን ይኽእል እዩ ኣብ ልዕሊኡ ድማ እቲ ኤምባሲ ጀሚርዎ ንዘሎ ብዝለዓለ መንፈስ ክቕፅሎ እንተኽኢሉ ፅቡቕ እዩ እዚ ከምዚ ክንብል ከለና ግን ካብ ምንታይ ዝብገስ ረብሓ ስለ ዘሎ ይኸ ኣሜሪካሲ ኣብዚ እዋን እዚ ምስ ኤርትራ ርክብ ክትገብር እውን ክትደሊ ትኽእል እያ ንብል ዘለና ካብ ዜሮ ተበጊስና ኣይኮናን እስከ ብዛዕባ ናይ ዓለም ኩነታት ክንርኢ ንኣሜሪካ ፖሊሲ ናቶም ኣበይ ይድፋእ ከም ዘሎ ስለምንታይ ናት ከምዚ መንገዲ ይኸዱ ከም ዘለዎ ክሕግዘና ምንታይ The dollar is losing its shine, not necessarily in headlines, but in contracts and in investments. And that's where power really shifts. You would agree. In this episode, we'll discuss why more exporters around the world are saying no thanks to the US dollar and how the loss of confidence affects the US currency. Today, we're going to break down something that's not really supposed to happen in times of crisis. A weak US dollar is unusual. You've probably heard it before. The dollar is the world's safe haven. We've heard it so many times over and over again, and it used to be true. The rock everyone runs to when the world gets shaky. And global volatility has sparked renewed rally in gold. Now, the yellow metal is increasingly replacing the US dollar in global reserve portfolios, with central banks around the world expected to ramp up purchases in the coming months. እዚ ንበኩም ዘለና ሓበሬታ ምዝ ሕጂ ንዛረበ ፀናዕና ቀድማ ኣቢልና ኣሜሪካ ፖሊሲናታ ክትቅይር እያ ክንብል ከለና ወይ እውን ፖሊሲናታ ምስ ካልኦት ሃገራት ዘለዋ ርክባት ክትቅይር መሪፃ ወይ ለቢማ ወይ እውን ነጢሓ ኣይኮነትን ግዴታ እውን ስለ ዘለዋ እዩ
እንታይ እቲ ግዴታ ድማ ዓለምና ንዶላርን ንንግድና ኣሜሪካን ወይ እውን ንኣሜሪካ ዝነበራ ቦታ ብቕልጡፍ እናገደፎ ይኸዱ ከም ዘለዎን ምናልባት እቲ ኩናት ምስ ኢራን ወይ እውን ምስ ሰሜን ኮርያ ምስ ዩክሬን ገለመለ ዝግበር ዘሎ ገለገለ ሰብ ኣሎ ካብ ኣሜሪካ ዘሎ ፅልዋ ኣሜሪካ ፅልዋ ናታ ይጎድል ኣሎ ክብሎ ከሎ ከምዚ ንምግናን ወይ እውን ኣንጻር ኣሜሪካ ንኽትዛረብ ዝበሃል እዩ ዝመስሎም ዘሎ facts on the ground ኣባይታ ዝረአ ዘሎ ነጥቢ ግን ከምዚ እንታይ ዝበሃል ኣሎ መሲልኩም ምውዳቕ ንእሽተይ ብንእሽተይ እዩ ዝወድቕ ስለምንታይ ብሪቴን ኣብ 1900 እዚ ዝሓለፈ 20 ክፍለ ዘመን ክጅምር ከሎ ግሬት ብሪቴን ወይ ከዓ ብሪጣንያ እታ ዝዓበየት ፓወር እያ ነይራ ኣብ ሓፂር ግዜ ኣይኮነትን ወዲቓ ቀስ ብቐስ ፓውንድ ድማ ከምዚ ናይ ሎሚ ዶላር እዩ ነይሩ ግሎባል ሪዘርቭ ኣሰት እዩ ነይሩ ምስ ግዜ ግን ቀስ ብቐስ እናወደቐት መንግስቲ ሞር ኣብ ዕዳ እናኣተወ ሞር ናብ ዕዳ እናኣተወ ቀዳማይ ኩናት ዓለም መፅዩ ኣመና ኣብቲ ኩናት ካብ ብዙሕ ስለተጠላቀየ ብዙሕ ዕዳ ኣትይዎ እቲ መንግስቲ ፖሊሲ ክቕይር ፈቲኑ ኣብ ካልኣይ ኩናት ዓለም ግን ጠቕላላ ወዲዩ ተፀንቂቑ እቲ ፓውንድ ናቶም ድማ ካብ ናይ ዓለም ደረጃ ተራባጢራ ኮይኑ ወፅዩ ማለት እዩ ኣሜሪካ ድማ ሱፐር ፓወር ኮይና ወፅያ ካብኡ ንድሓር ድማ ኩሉ ናይ ዓለም ስታንዳርድ ብናይ ኣሜሪካ ሲስተም ሲኸይድ ነይሩ ዶላር ድማ እቲ ዝበለፀ ሪዘርቭ ኣሰት ነይሩ ክሳብ ሰብዓታት ዶላር ዝበለፀ ተደላይነት ዝገብሮ ዝነበረ ምክንያቱ ብወርቂ ዝተደገፈ ባጤራ ስለ ዝነበረ እዩ ኣብ 70 ምስ በፅሐ ግን ነቲ ናይ ወርቂ ደገፍ ገዲፍና ኣለና ፍሎቲንግ ሬት ኢና ስቂሉ በቃ ወረቐት እዩ ብእምነት ናይ ኣሜሪካ ጥራይ ክረአ ዘለዎ ብምባል ናብ መንግስቲ ኣሜሪካ ንኣምን ብዝብል ወረቐት ክሕትሙ ጀሚሮም ድሓን ፀኒሑ ኣብቲ ሰዓታት ብፍላይ ካብ 2000 ድማ እዚ ናይ ዓንዳሪ ኩናት ፖሊሲ ድሕሪ ምኽታሎም ኩነታት ናቶም እናተበላሸወ ዕዳ ናቶም ድማ ልክዕ ከምዛ ባላንቺና ካብ መጠን ንላዕልና ነፋሕካያ ትኸይድ ዘለኻ ኣበይ ክትኳስ ምዃና ይትፈልጥን ኢኻ ግን ክትኳስ ምዃና ግን ትፈልጥ ክትኳስ ምዃኑ ኢሎን ማስክ ዳርጋ ኣብ ሰሙን ሓተ ግዜ ይፅሕፍ ኣሎ ኣሜሪካ በዚ ትኸዶ ዘላ ባንክራፕት ክትከውን እያ ምክንያቱ እቲ ትኸዶ ዘላ ካብ ኢሎን ማስክ ንላዕሊ ዝርዳእኒ ቁጠባ ዝብል ህሉ ኸውን ይሓደ ሓደ ኣብዚ ድሓን ንሶም ኣፎም ዝሃቦም ክዛረቡ ክእሉ እዮም ኣሜሪካ ክትፍንጀር ከም ትኽእል ግን ንኣሜሪካ ብዝቐረበ ዝፈልጥዋ ሰባት ይነግሩ እዮም ንኸይፍንጀሩ ግን ካልእ መንገዲ ክቕይሩ ኣለዎም እዚ ድማ እንታይ ቅድሚ ሕጂ ብገዳም ብምፍራህን ጥራይ ትቋፅሮም ዝነበርካ ሃገራት ካልእ ኣማራፂ ክህልዎም ስለ ዝኽእል ምሳቶም እውን ኢንጌጅ ክትገብር ኣለካ ክትዘራረብ ኣለካ ዝብል ፖሊሲ እናመፀ እናነገሰ ይኸይድ ኣሎ ብግምጣሉ ሕጂ ነዛ ናይ ወርቂ ትበሃል ዘላ ክመለሰኩም እንዴ እታ ናይ ዶላር ናይ ወርቅን ናይ ኣሜሪካ እቲ ፎሬን ፖሊሲ ብኸመይ ይፅሎ ከም ዘሎ ኣብዚኣ ካስምዑሎ እዩ I think about the biggest influence of these events on a global order. I think about how we are all in this room talking about this. And there's one place where they are not spending their time, energy, and resources dealing with this, and that is in Beijing. Because while we have talked about for years how difficult it is to pivot to Asia, I will tell you, I've worked now, 14 years at the Pentagon, and obviously my views here are my own. I do not represent those of the United States Department of Defense, U.S. government, or the United States Air Force. But my first job, my boss said to me, just go into rooms and say, what about China? And that's all I did. ብሓፈሻ እንታይ እዮም ዝብሉ ዘለው እዚ ፎሬን ሪሌሽንስ ዝበሃል ካውንስል ኦን ፎሬን ሪሌሽንስ ዝበሃል ሓደ ካብቶም ናይ ፖሊሲ ዲስካሽን ዝካየደሉ እዩ እዚኣቶም ቶም ድሕሪ መጋረጃ ነቲ ፖሊሲ ናይ ኣሜሪካ ሼፕ ዝገብሩ ቲንክ ታንክ ዝበሃል እዮም ሲአይኤ ድማ ኢንዳይሬክትሊ ሓሳባት ናቱ በዚ ዘሰጋግር ናብ ህዝቢ ዝበሃል እቲ ቀደም ብስለያ ገለ ዝነበረ ድሓር ናብዚ ቲንክ ታንክ ዝበሃል ስለ ዘሰጋግሩ ድሓን ምስ ካል ስቶሪ እንታይ እዮም ዝብሉ ዘለው ንሕና ኣብ ዘይርባሓናን ኣብ ዘይዋፅኣናን መንገዲ እናኸድና ቻይና ትበልዓና ኣላ እዮም ዝብሉ ዘለው ኣሜሪካ ኩሉ ነገራ ገዲፋ ኣብዚ እዋን እዚ ዋላ ዝቃፀል ዘሎ ገዲፋ ናብ ቻይና ፒቨት ክትገብር ኣለዋ ሙሉእ ኣተኩሮ ናታ ሓይላ ጉልበታ ናብ ቻይና ክትገብሮ ኣለዋ ስለምንታይ በንፃሩ ቻይና ሙሉእ ብሙሉእ ስምዕዋ ድሓን ኣብዚኣ እዚ እቲ ናተይ ቦሲ እንታይ ይብለ ነይሩ ካብ ፔንታጎን ትብል ነራ ካብቲ ሚኒስትር ምክልኻል ኣብ ዝኾነ ይኹን ኮንፈረንስ ናይ መንግስቲ ኣሜሪካ ከይድኪ ቻይና ዝብል ቻይና ጥራይ ተዛረቢ እቲ ዲስካሽንስ ናብ ቻይና ገፁ ምንታን ሽፍት ንክገብር ስለምንታይ እቲ ዝለዓለ ዴንጀር ናትና ወይ እውን ተወዳዳሪ ናትና ቻይና እዩ ካልእ ኩሉ ንኣሜሪካ ስትራቴጂካዊ ኣገዳስነት የብሉን እያ ትብል ዘላ ንቐፅልዎ ስለዚ ምስ ቻይና ዝግበር ህልቕ ድማ ኣብቲ ቾክ ፖይንት ዝብሎ ወይ መሕንቆታት ዝበሃል ቦታታት እዩ ዝግበር ዘሎ ትውድድር ስለዚ ኤርትራ ድማ ገለ ካብቲ መሕንቆስ ክበሃል ዝኽእል ናይቲ ዳህላክ ኣርኪፔላጎ ዝበሃል ዓሰብ ካልእ እቲ ዝርግሐ ናይቲ ባሕርና ኩሉ ሙሉ ብዙሕ ስትራቴጂካዊ ሬሌቫንስ ወይ እውን ኣገዳስነት ዘለዎ ፀጋታት ኣለዎ For years. And here we are in 2025. And I have to tell you, as someone who has worked on strategy and plans, and if I can shoot my own horn, I've won 2 Officer of the Year awards for my ability to do strategy and plans. It's not that hard. Just do it.
Just stop doing this other stuff and pivot towards Asia and focus on Asia. Right? So while we are sitting over here, I can tell you, I would love it if the United States could do everything. Like, let's go build that Golden Dome that's going to be useless, and let's go march in the streets of DC. Let's do it all, but we do not have the resources. Right? The United States spent more on its nuclear weapons than China spent on its whole military since 2006. And so while we sit in these defense circles and we pat ourselves on the back about how we won the Cold War because we convinced the Soviets to spend money and do stupid things, how can we then say in the same breath, maybe we should deploy troops again to the Middle East to fight this war? You know, and so for me, we've run out of time. I've had policymakers say to me, Oriana, we're just going to do it strategically disciplined. They do not believe in foreign military intervention as a tool. بحثر زبالة ناي بحكي كتأمني هتفتن زلا China كمي جرات حلفهم كم زلا أمريكا دما أكندنا China تكيرات خيد أبهوتة تأتي خم زلا استراتيجيك إذا تنبق عتنا يدلي كان يا بزح كلا زلا نيجن ناتنا استراتيجيكاويت موادرتي ويكان هلا وانا أمريكا عبلان جبتان تقصد دحرقينه وين قدامات كنا هنقصد تقينا ملو حيلنا نتكررنا ناب China هنجبر زلنا لعليدو ما China ترى يكونس أب إيسيا زتكرر بوليسي كلوانا لو كالو كله فنقط فلنا مخنياتو نساتهم صبغ زخونه منجدي اللوم ابزي صبغ يرا تገልጾ ቻይና صبغ يرا نت ፖሊሲቲ ሒዛቱ ከምዘላን ንሶም ኣብ ዓለም ብትኽክል ኣሜሪካ ምዃና መወዳድርቶም ጽቡቅ ገይሮም ፈሊጦም ከም ዓይነት ምንቅስቃስ ይገብሩ ከምዘለውን ንሕና ግን ኮምፕሊት ዲስትራክትድ ኮይና ናብቲ ንኸይድ ኣለና ስለዚ ኣብ መወዳእታ ናብ ቻይና ኣተኪርና ክሳብ ዘይከድና እቲ ዘለና ዓቕሚ ከም ዘለዎ ክቕፅል ኣይክእልን እዩ እዚ ድማ እቲ ምስ ሃገራት ምስተን ኣገዳስነት ዘለዎን ሃገራት ዝምድናታት ናታ ናይ ኣሜሪካ ንድሕሪት ተመሊሳ ቻይና ምስ ኤርትራ ኢኳሊ ፓርትነርሽፕ ገይራ ምሳ ክሰርሕ ከም ትኽእል ይፈልጡ እዮም ኣሜሪካ ግን ኩሉ ግዜ ብምፍርራህን ብእገዳን ጥራይ ክትፍትኖ ፀኒሓ ነቲ ትደልዮ ዘላ እዚ መንገዲ እዚ ግን ኣየዋፅኣን እዩ ቻይና ኣርኪባ ክትሓልፎም ከም ትኽእል ይፈልጡ ስለ ዘለው መጠኑ ንሶም ሓይሊ ዝተጠቀሙ መጠኑ ሃገራት ካብኦም ናሃደማ ናብ ካልኦት ሃገራት ክኸዳ ኤርትራ ድማ ምስ ቻይና ጥራይ ዘይኮነስ ምስ ኣሜሪካ ክሰርሕ ከም ትደሊ ይፈልጡ እዮም ببوليسي درجة أنا بمنقد إثيوبيا جيرهم إيرترا كنقول عصرا نخلينا زبل حلم سلازنا برام بر إيرترا قد سنة كم زلوات بوجيرهم ينزفلتو منقس إيرترا ومسوم كسرح دليت كل وخم زخلي فلتيهم رايني ساتهم تعبيد سلازلهم لعلو كل دما بمنقد إثيوبيا جير كان إيرترا عبيد كاخد توات خليقة بس إيرترا كي صراحة كي لما كاسي إيرترا تقول عصرا خليقة زبل بوليسي سلازنا برام يم أبزو أنا زين إذا بوليسي يغير كم زلون أمريكا دما تكونتات نعنا خبري ما تسلزلو تشاينا تخطلو زلا بوليسي نعتاتهم إن خبرهم يخيك كم زلو يمسنا كرزلو إذن ودزن تتكيمكا نحنا دبلوماسي وسيخنا ندحر خيرنا دما أقدا سنة الله سلازن تايب لكم زني أمريكا بغطبا بوددر بخلو ياتدرخ زلا مسكالو تحقرات كتسرح نمالا سجابتنا $1 باتيرا نحنتا أرسك بكمي كتحازا سلزلو Banks around the world expected to ramp up purchases in the coming months. Now, World Gold Council survey shows that 95% of central banks expected global gold reserves to rise over the next year, with a record 43% planning to increase their own holdings. This comes as 73% of the respondents foresee a moderate to significant decline in the US dollar holdings over كم زريز لنا تاين رزالنا أتي global reserve بشيرس مالتيو ناي دولار أبتي global reserve مالت حجرات كم عقرنا هابتي كاب جزية ناتن قطبا نمسك جارس تكملو أبنسي نسخاسي من ولدو كاب جزية جنزب كاب متاع أكت عقبا دحر دليقة بفلا بأفريقيا زولن طريقة يو ببرن دحر عقبا يركا برن تاي كوين الله هبتخا ببر تراي بانك عميد كانت نيركا كندم تاي جنزب كثير كان لقابزن زحلفة خلط عمت تراي رأيو زغانتايو نايبات إيرات أجمز فترة إجي نايبر مس دولار كنا ودا درو خلنا هنا زخلو ودك أتاقاتي من الزلنا دولار كمس منتاي كتودا درو لك يودق كم زلو مس كالوت ريزيرف أسيتس نابنت مس وركي كتودا دير كايو وركي إسرا برسنت اللي عليك خيط كله أبتنا ريزيرف أسيت مخان مالتيو شير ناتو مالتيو دولار جن 14% ناقول ليز خيزلو سلازي هجرات كينو دولار نوركي كم دبا نبيتكوين نار أيان زخدا زلو مغنياتو باتيراتات باي ديفينيشن ابزو سمعوهم اما وداتاتهم باتيراتات نابي مخان من قدام سمعوا ابزي Going to zero. The yen's going to zero. The Chinese currency is going to zero. It's all going to zero against Bitcoin. If you don't understand that yet, you're going to be impoverished. You're going to be on the street. You're going to be begging. You're going to be out of business. You're going to be toast. Next. انتاي زبلزلو كل باتيراتات كله دولار يورو ين ناي تشاينا باتيرا ناي إيرترا باتيرا ناي إثيوبيا باتيرا كله مسجزة نقول لي فاليو دقي فاليو ناتو ناي مجزء عقمو نقول لي زقي إذا
ባጤራታት per definition inflation ክልዎም ኣለዎ እና ናይ ምግዛእ ዓቕሞም እናጎደለ ክኸይድ ኣሎ ስለምንታይ መንግስቲ ፕሪንት ክገብር ስለዝደሊ መንግስቲ ፕሪንት ክገብር ከሎ እንታይ ዝገብር ዘሎ ሓድሽ ባጤራ ይዝእቱ ዘሎ ስለዚ ነቲ ናይ ቀደም ዝነበረ ናይ ምግዛእ ዓቕምናቱ በቲ ፐርሰንቴጅ ንሶም ዝእትውዎ ተወሳኺ ድማ ናይ ቁጠባ ፐርፎርማንስ ናቶም ወይ እውን ውፅኢት ናይ ቁጠቦም ሪኢኻ እናጎደለይ ዝኸይድ ዶላር እናጎደለይ ዝኸይድ ብር እናጎደለይ ዝኸይድ ዩሮ እናጎደለይ ዝኸይድ ኩሉ ባጤራ ናይ ዓለም ከምኡ እዩ ስለዚ ዘይጎድል ቫሊናቱ እንተኮይኑ ዝውስቕ እንተደየለ ግን ቫሊናቱ ክውስቕ ዘይክእል ኣሰት ክትሕዝ ኣለካ እዚ ወርቂ ካብ ጥንቲ ወርቂ ነይሩ ወርቂ ግን ስለምንታይ የፍርህ መብዛሕትኡ ሰብ ብዙሕ ገንዘብ ኣብ ወርቂ ዘይገብር መንግስቲ እውን ብሓይሊ ስለ ዝወስድ ኣብ ታሪክ ተመሊስካ እንተሪኢኻ ብዙሕ ወርቂ እንተለካ መንግስቲ ክጥፍሽ ብዝደለየ ወርቂ ንዘለዎም ዘሚቱ ዝወሰነ እቲ ወርቂ ነይሩ ስለዚ እዚ እውን ስለ ዘሎ ኣብ ወርቂ ድሩድ ዝኾነ ክስረቃካ ይኽእል ክውሰደካ ይኽእል ስለዚ ወርቂ መሓዝ ፅቡቕ እዩ ጎኑ ኢንቨስትመንት መሓዝ ፅቡቕ እዩ ቢትኮይን መሓዝ ፅቡቕ እዩ ገንዘብካ ብባጤራ ጥራይ ምቕማጥ ጥራይ ሕማቕ እዚኣ ጥራይ ክትርዳእኩም ኣለዋ ምክንያቱ እቲ ንሱ ክገብር ተዘይክልካ ዋጋ ከኽፍለካ ከም ዝኽእልካ ምግንዛብ የድሊ እስከ ድሓን ካብ ናይ ቁጠባ ወፂና ብፍላይ ምዝ ናይ ኩናት ገለመለ ዘሎ እቲ ቢትኮይን ኢንቨስትመንት ኩሉ ወላቕ ዘለቕ ብል ኣሎ ፕሊዝ ተጠቐሙሉ ባጤራ ጥራይ ሒዝኩም ፅባሕ ንጎ ጥራይኩም ከይተርፉ ክልተ ብዛዕባ አፍሪካ ቪድዮ ክበኩም እየ ሽዑ ናብ ዞባና ክምለስ እየ መጀመርያ እስከ በዚያ ንጀምር ንዓና እውን ኢንስፒሬሽን ክትከውን ትኽእል እያ City is a state-of-the-art urban development project spearheaded by Burkina Faso's visionary leader, President Ibrahim Traoré. This modern city will feature 1,000 luxurious villas designed to offer unparalleled comfort and quality of life. But this is not just another ምናልባት እዚኣ ከተማ እዚኣ ተጋነነት እውን ክትከውን ትኽእል እያ እዚ ኢብራሂም ትራውሬ ዝበሃል ናይ ቡርኪና ፋሶ መራሒ ብዙሕ ቪድዮታት ብዛዕባኡ ዝስራሕ ሓንቲ ካብተን ደስ ዝበለትን ኮንሰፕት ግን ናይ ትራውሬ ሲቲ ትበሃል ብሽሙ ሓንቲ ከተማ ክሃንፅ እዛ ከተማ እዚኣ ድማ በዓሎም ይሃንፅዎ እቲ ገዛውቲ ዜጋታት ናይቲ ሃገር ድማ ይገዝዎ ስለዚ ኣነስ ናይ ህግደፍ ከተማ ወይ እውን ናይ ህዝባዊ ግንባር ከተማ ወላ ናይ ፕሬዚደንት ሃገር ኤርትራ ከተማ ትበሃል ሓንቲ ቦታ እንተትህነፅ እውን ነቲ ሌጋሲ ናይቲ ህዝባዊ ግንባር ድዩ ገለመለ ብሽማ ሓንቲ ከተማ እንተትህነፅ ኣብ ኤርትራ ውፅእ ዝበለ ድማሳ ካብቲ ዘሎ ስመራ ድዩ ከረን ድዩ ባፅዕ ድዩ ገለ ውፅእ ዝበለ ከተማ ካብ ዜሮ ብኩሉ ኢንፍራስትራክቸር እንተትህነፂ ከመይ ይመሰለኩም ኣነስ ደስ ምበለኒ ስለምንታይ ከምኡ ብል ኣለኹ ሓደ ሰባት ኣብቲ ዘሎ ከተማ ጥራይ ካብ ዝጨቃጨቁ እሞ መሬት ገለገለ ካብ ትብል ኣብ ውፅእ ዝበለ ከምዚ ቻይና ትገብሮ ወላ ናይ ቻይና ካምፓኒ ሃየር ጌርካ ኣብ ሓደ ቦታ ካብ ባፅዕ ውፅእ ኢልካ ኣብ ካብቲ ገማግን ባሕሪ ወላ ሓንቲ ፍልይቲ ከተማ ሞደርን ኢንፍራስትራክቸር ዘለዋ ትሰርሕ እዚ ድማ ምስ ናይ ካልኦት ኮርፖሬሽንስ ኮይንካ ትሰርሖ ሰባት ድማ ካብኡ ይገዝኡ እዚ እንታይ ይፈጥር እጂ ሰባት ካብ ኣስመራን ካብ ካልኦት ከተማታትን ወፃኢ ክኸዱ ከለዉ ብፍላይ ደገ ዘሎ ሰብ ናብቲ ከተማታት ትክኸይድ ከሎ እቲ ናይ ዘዝመፀ ናብ ኣስመራ ዘዝመፀ ናብ ከረን ዘዝመፀ ናብ ገለ እናኸደ ነቲ ህዝቢ ዝርብሾ ዘሎ እንታይ ይኸውን ህዝቢ ብሰላም ኣብቲ ዘለዎ ክነብር ይኽእል እዛ ኮንሰፕት እዚኣ ኣይ ሪሊ ሆፕ ሓደ መዓልቲ ናይ ኤርትራ መንግስቲ ነዚኣ ክገብራ ኣብዚ ቀረባ ዓመታት ድማ ተስፋ ንገብር ቻይና ኣብ ከምዚ ልዕሊ ማንም ተመክሮ ኣለዎም መዓት ከተማታት ካብ ዚሮ ብሞደርን ኢንፍራስትራክቸር ሰሪሖም ሰባት ኣብኡ ከም ዝመፁ ይገብሩ ነይሮም ቀደም ማሙር ገዳፊ ናይ ሊብያ እውን ይገብር ነይሩ እዩ ስለዚ ኤርትራ እውን ኣብ ገለ ፐርሰንት ኣብ ገለ ቦታ መሪፃ ኩሉ ዓይነት ዘለዋ ሞደርን ሲቲ እንተትገብር ነዚ ዘለና ፅምእ ናይ ምዕባለ ብዝለዓለ ደረጃ ወላ ስዑድያ ከም እንድያ ትገብር ዘላ ሓድሽ ከተማታት ትሰርሕ ኣላ ነቲ ዘሎ ጥራይ ምፅጋን ሓደ ግዜ ኣይቧፅን እዩ ሓድሽ ከተማ ክትሰርሕ ክትክእል ኣለካ ከምኡ መንገዲ ኣብ ኤርትራ እንተዝጅምር ወላ ንከምኡ ንክገብሩ ሓደ ፋንድ ንኣብነት ለንቀነ ኣብዪ ኣሕመድ እንታይ ገይሩሎ እንተሪኢኹሞ ኮይንኩም ናይ 10 ቢልዮን ናይ ፅርግያታት ፕሮጀክት ሃንፂፅ ኣሎ ብኸመይ ክሰርሑ እስከ ግለሰባት ኣብቲ ፕሮጀክት ኢንቨስት ክገብሩ ስለዚ ፕራይቬት ኢንቨስተርስ እውን ኢንቨስት ክገብሩሉ ዝኽእሉ ሓሳብ ኣበጊስ ኣሎ ክገብሮ ድያ ይገብሮን ኣይደን ነው እቲ ሓሳብ ግን ፅቡቅ እዩ ምናልባት ፋንድ ሲኑ ጠጠው ክብል ይኽእል እዩ ግን ኤርትራ እውን ሓሳባት ከተበግስ ክትክእል ኣለዋ ኦፍኮርስ እቲ እገዳ ክለዓል ኣለዎ ንብል ኣለና ግን ከምዚ ዓይነት ፕሮጀክትታት ተስፋ ዝህቡ ምናልባት ሎሚ ይኮነን ድሕሪ 5 ዓመት ክውድኡ ይኽእሉ እቶም ፕሮጀክታት ግን ገለ ሓድሽ ነቲ ደገ ዘሎ ሰብ ክሳተፈሉ ዝኽእል ተስፋ ክህቦ ዝኽእል ማለት ዜጋታት ይስራሕ ኣሎ ቤት ትምህርቲ ይስራሕ ኣሎ ሕክምና ይስራሕ ኣሎ ግን ኪኑኻ ትሰብሲ እዚ ከዓ ይግበር ኣሎ ኣነ ኸ ይሳተፍ ኣለኹ ክብል ዝኽእለሉ ሓሳባት ምምንጫው ኣመን ኣገዳሲ ኮይኑ ይስምዓኒ ምናልባት ካልኦት መንግስታት ድማ ኢብራሂም ትራውሬ ከምዚ ዓይነት ሓሳብ ከመንጭ ከሎ ናይ ናይጀርያ መንግስቲ ዝገበረን ከስሓኩም ይረይዎ That could only happen in the world's most spiritually resilient democracy. Nigeria's Ministry of Agriculture and Food Security has announced its latest strategy to combat the nation's soaring food crisis through divine intervention.
Staff across the military have been officially invited by memo. They have been asked to fast and pray for 3 consecutive Mondays. حتى نيجيريا زبلوات سوري اعتازوا لي انا እዚ ዜናታት ክመጽእ ከሎ ነዚ ከተንብብ ከላ ደይ ምስ ሓቃውን ይገርመኒ ኣሎ ኣብ ናይጀርያ ሲ ብሰንኪ ናይ ማይ ናይ ካልእ ፀገማት ናይ ምግቢ ዋጋታት ናኸበረ ይኸይድ ኣሎ እቲ ሚኒስትር ሕርሻ ናይቲ ሃገር ሲ እንታይ እስከ እዚ ዘሎ ክንዲ ነቲ ዘሎ ፀገም ዲጋታት ንስራሕ ሓፅብታት ንስራሕ ገለ ንግበር ኢሉ ክፈትሖ ትፍትን ናይ ጸሎትን ጾምን ግዜ ኣውጅ ኣሎ ጾምን ጸሎትን ሽግር አይፈትሕን ይብለኩም ያለኹን ቤተ ክርስቲያንን መስጊድን ይክውጆ ዝግባእ ነው ሚኒስትር ሕርሻ ይኮነ ክውጆ ዝግባእ ማለት ሓደ መንግስቲ ሲ ቤተ ክርስቲያንን መስጊድን ከለዎ ጸሎትን ምህለላን ኩሉ ግዜ ናቦም ይኻትገጥፍ ዘለካ እቲ ሚኒስትር ግን ብሓይሊ ናቱ ብቁጠባ ናቱ ብብልሕ ናቱ ሽግር ክፈትሕ ይኮፍ ኢሉ ዘሎ እምበር ብጸሎትን ምህለላን ክፈትሕ ኣይኮነን ስለዚ ፈላሊኻ ክትሪኦ ክትክእል ኣለካ ናይ ኣብ ናይጀርያ ዘሎ ግን ሕውስውስ ዝበለ ኩነታት ኢና ንርኢ ዘለና ኣብቲ ኮሜንት ሴክሽን ከትኩም ተሪኡ ብዙሕ ሰሓቅኩም ነርኩም all in the hopes of invoking heavenly assistance in solving the country's food shortages. Now, the viral internal circular dated the 11th of June and signed by the ministry's Director of Human Resources calls on directors, assistant directors, value chain officers and just about everyone in the building to join a half-hour solemn prayer session. Now, the prayer session will be held in the ministry's headquarters in Abuja and the theme, Divine Intervention for Protection and National Development. And just to clarify, this is a real government policy. Facing criticism, بحفشة عمين ناب أملاخ سلة توكلت منجس انتا يسحاكم تبلو كسحقن فرقاني قبو زياسي أب أفريقيا كاب عالم دما مبال حمش دي أقلي ندادي اتوتسن بخبور واقات شيء زلها قريا كل عين تفترة وصقا بلح سب بلح منسي سعرا منسي زهبها قريا بسنك بالشونان قعزينان أكند نتشقراتا سريحات فتحو بناب صلوت نودق بصلوت تزخون دا أملاخ يكون النجاة نمدا على مفتح نيرو أتكلم زبل زلمة من يسرقن ببلشونا زخصص يفلوتيو جنزم ناي منقصد يسرقيو ما صقاتات ناي هاجر دباخني يقداس بصلوتم هلالان قبل كله نتهزبي أبهو تتان متاو مبر تهزبي صلوت سلازا قارص يكونن منقستي سرحوك سرحلو مرحت هايمانو دما سرحوك سرحلو عند حرج صلوتن مهللان قبل كوينقا اتملخت بمنقد منقص يكون بمنقدي مرحت هايمانوت يكوصن يرو بزخونه افريقيا كل غزي محفريت سلازخونت حدا كابتي محفري منقستي استراتيجيناتو اكند سريحو شغر دفتح ديفاين انترفنشن املاح مسيخ حجي ديغاتا سرحلنا اخلي سرحلنا اوف كورس امريكا تناي مغبح حجزات تتوصل زبلتون كالش اقام ياغاطيموم زل بزحات مرحت افريقيا اكند شغر نختفتح تغاي كل جزء نسب أب زي كون نجار بمتاو سرحكا قديفكا أب زي سرحكا متاوي خاطريجن again welcome to Africa كم زيتات كا نجرا من قد خاك سمع زل كايو مچم كاب زخلو حنت إن نفسنا تتكلم مخرخبكم يدعريو كسجري represents your mind. And most people have no idea what's slowly poisoning their potential. Doubt, negativity, toxic people. It only takes a few drops to start corrupting everything. First, you barely notice, but give it time and suddenly everything's contaminated. So how do you fix this? Most people think they fix this. Most people think they have to remove the negativity. Wrong. You can't remove it. And there will always be haters. Instead, what do? You over بعفشة أنت تبدأ لازم مخرجيا نموداتها مخرجيا تكون حدا جزياب هيوتنا استفلا على سبات بنيجاتيفيتي بعلو توت حساس بتسلي بخالد نجر نحنقولنا كم الرزوة يقول يوم توكسيك سبات مرزامات سبات نيجاتيفيتي أبحنقولنا كاتي خليو كم كقاتم كله كم يجر كها نتيس أجمع كات فتحه جل سبات تايلون كحسب يقول يوم نتي نيجاتيفيتي كتوصو أبحنقول كاتي زلوا كتوصو خد سعر لك يوم زبلو نو كتوصو يتخلني خزات وي تايل أخذ قبر لك أمانة بزح أول تعود حساسبة هناز حساسبة زحق زك حسابات ببزحي نبحنقول كاب متاو لك كم زا استبلاشوت معي كتفلاليا زي تغل تتقبر صروي معي ببزحي اتيخا صبوق حساب هناز حساب ببزحنا أبروخا صبوق نعاخاز تغمكا زقلقلكا زتغمو خاسبات بمقرب نتي نيجاتيف احسيسكا اموداتا صرريلو حنقول كا صروي كم زخون كتقبر تغل سلازي انتي تسمع مسمن تقرب مسمن تخيد امانه يا قداسي نتوم زغودو خا غديفكا زتغمكا تحستو يكون زتغمو خاسبات كتقرب لك تبدلا
Thank you very much ክንብላ ንደሊ ሕጂ ናብቲ ኣከባቢና ዘሎ ኩነታት እስከንመለስ let's go በዚህ እንጀምር አርቲስት መቀላቀል የተለያዩ ጉዳዮች ናቸው አክቲቪዝም እና አርቲስት መቀላቀል የተለያዩ ጉዳዮች ናቸው በጣም አንድ አርቲስት አክቲቪስት መሆን ካማረው የአርቲስትነት ካባና ክብር እየወደቀ መሆኑን ማወቅ አለበት እዚያ ለንቀነ መንዩ ከማይሉ ምሂርዎ ዝሰብ እዚ ኣመንጎ ኣርቲስትን ኣክቲቪስትን ዘሎ ፍልልይ ሓንቲ ጽብቕቲ ናቱ ንብዙሓት ስነ ጥበባውያን ናይቲ ሃገር ኣኪቡ ኣነ በዚያ የድንቆየን ኣቢ ኣሕመድ እቲ ዓጀውጀው ናቱ ግደፍዎ እሞ ኩሉ ግዜ ሓንሳብ ምስ ማሕበረሰብ ናይ ቢዝነስ ኮሚኒቲ ይራኸብ ካልእ ግዜ ምስ ናይ ስነ ጥበብ ማሕበረሰብ ይራኸብ ካልእ ግዜ ምስ ካልእ ይራኸብ እዩ ዝርክብ እዚ ጽቡቕ እዩ እንታይ ዓይነት ፍረ የውፃሉ ብዘይገድስ ምስ ሰብ ምርኻቡ ከም ጽቡቕ እየ ዝርያኒ ቀፂሉ እሱ ከዓ ፀቕጡ ስለ ዘሎ ምስ ሰብ ዲያሎግ ክገብር ከም ዘሎ ፀቕጢ ኣለዎ እዩ ስለዚ ነቲ ፀቕጡ እውን የተግብሮ ምህላው ጽቡቕ እዩ ብሓፈሻ አርቲስት ሲ አክቲቪስት ከውን ከሎ ናይ አርቲስት ማዕርግ ናቱ ክእለ ኣለዎ ይብላ ኣሎ ብኻልእ ዘራርባ ወዲ ትኹንሲ ስነ ጥበበኛ ዲኻ ትብሎ ወላ አክቲቪስት ዲኻ ትብሎ ምክንያቱ ዝዓበየ ስነ ጥበብ ኣብ ዓለም እንታይ ዝገበሩ እዮም ብዛዕባ ፍቕሪ ዝህውትቱ ድዮም ወይስ ንሕብረተሰብ ፀገሙ ርዮም ኣንጻር ፀገሙ ኣንጻር ትብድሆ ክቃለሱ ዝገብሩ ቦብ ማርለ ደራፋይ ድዩ ወላ አክቲቪስት ክልቲኡ እዩ ነይሩ ነቲ ዘሎ ፀገም ርዩ ነቲ ህዝቢ ፀላእዩ ወይ ፀገሙ ፈሊጡ ኣንጻሩ ንኽቃለስ ዝገበረ ኣብ ታሪክ ድማ ክሳብ ሕጂ ዘይሃስስ ደርፍታት ዝፀሓፈ እዩ ስለዚ እሱ ዝብሎ ዘሎ በቲ ሓደ ወገን ንብልፅግና ሓጊዞም ንህዝቢ ክሕግዝዎ ይደሊ በቲ ካልእ ድማ ደራፋይ ኣክቲቪስት ክኸውን የብሉ ንብሉ ወቲ ኩልን ካልኦት ስነ ጥበበኛታት እንተዘይነብሩ ቃልሲ ናይ ህዝቢ ኤርትራ ምናልባት ኣብ ምዕዋት ደረጁ ምተደናጎየ ኣትሊስት እንተወሓደ ስነ ጥበብ ዘበርከቶ ተራ ዓብ ተራ እዩ ነይሩ ኩሎም ቶም ስነ ጥበበኛታት ናይ ኤርትራ ዝኹሉ ኣብ ሳሕል ተደርፈ ደርፍታት ተሪኻዮ ኣካል ናይቲ ቃልሲ ነይሩ ነቲ ታሪክ ምስላጥ ጥራይ ዘይኮነስ መንእሰይ ናብቲ ቃልሲ ንክሳተፍ ህዝቢ ናብቲ ቃልሲ ክድግፍ ዓብ ኣስተዋፅኦ ነይርዎ ስለዚ ኣክቲቪስትን ኣርቲስትን ናይ ግድን እዩ ብሓደ ኣወል ስዒድ እንታይ እዩ ኣክቲቪስት ክትብሎ ትኽእል ኢኻ እቲ ስነ ጥበብ ተጠቂሙ ኣብቲ ኣክቲቪዝም ግን ዝያዳ ዝዕወት ዘሎ ስለዚ ኣቢ ኣሕመድ ጀዋር መሓመድ ድማ እዚ ሰብ ዝዓጃው ይብሎም ኣላ ኣብ ዓለምና እቶም ዝዓበዩ ስነ ጥበበኛታት ኣክቲቪስት እዮም ነይሮም ስለዚ እንታይ ክብል ስለ ዝደለየ ሰብ ኢሉ ኣብ ከሎ ኤክስፖዝ ይገብሮ ኣሎ ግን ኣቢ ኣሕመድ ደለ ምኾነ ለንቀነ እንታይ ኢሉ ኣለኻ ክሰምዑ ዘለኩም ኣብዚ ስምዑ ኣብዚ ሕጂ ብዝቐረባ ዝፀሓፎ እዩ ኣነ ካብ ዝመፅእ ዲሞክራሲ ኣብ ኢትዮጵያ ንምስፍሕፋሕ ዓብይ ስራሕ እየ ዝሰርሕ ዘለኹ እዚ ከዓ እንታይ እዩ ቅድመይ ዝነበሩ ንካልኦት ተቃዋምቲ ፓርቲታት ይፃብእዎም ነይሮም ኣነ ግን ነቶም ተቃዋምቲ ፓርቲታት ኣካል ናይቲ ሕብረተሰብ ስለ ዝኾኑ ብትክክል ኣብቲ ዓዲ መፂኦም ተወዳደርቲ ክኾኑ ኣለዎም እየን ዝብል ዘሎ መን እየንተን ፓርቲታት ከብጀካ ብልፅግና ፓርቲ ካብ ኢትዮጵያ ኣሎ ድዩ እንታይ ዝገብሩ ፓርቲታት እዮም ኣብ ዝሓለፈ ምርጫ ኮሚቴ ካብ ሚእቲ ተዓዊቱ ኣበይዳ ነይሮም እቶም ካልኦት ፓርቲታት ብዝኾነ ከምዚ ዓይነት ስለምንታይ ግን ኣቢ ከም ዝገብር ክትሕሱ እውን ስለ ዘለካ ቦግ ኣቢልካ ዲሞክራሲ ኣለና ብዓደ ኢልካ ሽማዊ ዲሞክራሲ ትገብር ኢትዮጵያ ኣብ ዝሓለፈ ድሕሪ ናፅነት ናትና ን34 ዓመት ዲሞክራሲ ሃልይዋ ይትፈልጥን እያ እንታይ ግን ይገብሩ ፌክ ዲሞክራሲ ይገብሩ ልክዕ ከም ካልኦት ኣፍሪቃ ፌክ ዲሞክራሲ ጌርካ ኣለኒ ትብል ኤርትራውን ከም ክጥቀም ክትክእል ኣሎ ፌክ ወላ ክልተ ሰባት ዘለዋ ፓርቲ ጌርካ ኣለኒ ትብል ካብቲ ዘለካ ተነፅላካ ትወፅእ እምበር ናይ ኣብ ኢትዮጵያ ዘለዋ ፓርቲታት ሓደ ካብቶም ዝሓተቶ እንታይ ገይርዎ ስምዑ ብዚ ንግረ መንገድኩም ፍልጠቱን ክኾነና ስለ ዝደሊ የተለያዩ መድረኮች ስለ እርስዎና ስለሚመሩት የአስፈጻሚ መንግስት ተጠይቅ ሲቀርብቦት ለተጠየቁ ምላሽ ከመስጠት ይልቅ ጠያቂዎችን የሚያጥላላ አስተያየት ሲያራምዱ አለፍ ሲልም ተጠይቅ የቀረበቦት የወጡበትን ብሔር በመጥላት እንደሆነ አድርገው ምላሽ ሲሰጡም የቅርብ ትዝታችን ነው። ክቡር ጠቅላይ ሚኒስትር ጥያቄ የማቀርብልዎ እኔ በብሔሬ አይደለም። ይህን ጥያቄ ሳቀርብልዎ እርስዎም የሚወክሉትን ብሔር በመጥላት አይደለም። ምላሽና ማብራሪያ ሲሰጡም እዚ ዝሓቲ ዘሎ ክርስቲያን ታደለ ወዳላ ታደለ ዝበሃል ተወላዲ ናይ ኣምሓራ ይግምት ናተይ ነታ ሕቶ ክሓቶ ከሎ ተባዕ ዝኾነ ሕቶ ይሓቲትዎ ኣብዛ ቅድሚ ክንደይ እዩ ኣብዚ ዋንዛ ኣብ እስር ቤት እዩ ዘሎ ገለ ካብቲ ሕቶ ናቱ ድማ
مبزحت جزء أب كم زي بلاتفورم أب برلمان دي أب قال سدلت كحطت على لوي خاتبل جن نتهم زحتوا تدم مبدع مجارجة إن وسطكم يوم تأثروا زلهم كالاي دما نتهم زحتوا زلوا سبات أنا كحطت كلهم على تنيا سلزخون كوي بهر تنيا سلزخون كوي أمحرا سلزخون كوي كون زحتى كازلهم أبا أمحرا زجبر زل دفعير سلزلهم نتس أجمع رئيه زحتى كازلهم مبزحت جزء جن بلتجنا نتهم زحتوا تولد أمحرا تقينهم نفانو سلدفوتو عليه الناس سلزلهم ناتهم تسقي ناتهم وجن سلزلهم كلهم زحتوا كم أجيرو كبوليتيكا كم زاليومن كم زأسرومن زي أبصر بيت هالو كالاي دما لك أبزلن كنا تأثير زلوا دما كم أجيرو سون كم أجيرو كم زاليه كاب سلطان تزاريبن يرزي عندنا حاملة متى هاي دنداز بحال مالتيو سمعوا أبز غازي كم أجيرو انتهى كم زجبرو عندنا حاملة متى حمله 2014 መጣ ያኔ ደግሞ ማይክ ተዘጋብኝ ጨፌ ላይ ማይክ ሲዘጋብኝ ያው ማለት የነበረብኝን ያሰብኩትን በጽሁፍ ለቀቁ እና በኋላ ከሚዲያዎችም ጋር የነበረውን የማፊያነት አካሄድ በግልጽ ተናገርኩ እሱም ግርግር ፈጠረ እና ታሞ ነበር እሱ ዱባይ ሄዶ ከዱባይ እንደመጣ ማንንም ሳያገኝ እኔን አገኘ ጠርቶ ያው የተወሰኑ ነገሮችን አነሳል በሐፈሻ እንታይና ንርዘለና بيمانن صقامن يو كس زغطمو زلو እዚ ሕጂ ክዛረብ ፀንሐውን ንባዕሉ ኣብ እስር ቤት ለንቀነይቲ ወኸም ዘሎ ይዝንገር ዘሎ እዚ እንታይ ኢሉ ግን ፅሕፍ ኣብ he has the audacity ንዓለምካ ከምዚ ፌክ ኣብ ኣፍሪካ ዘሎ ዲሞክራሲ ብምሉእ ነዚ ዝመስል ብጀካ ሓደ maybe ኣብ ኬንያ ወይ ኣብ ገለ እንተደይ ኮይኑ ዝሓሸ እቲ ካልእ ኩሉ ፌክ እቲ ዲሞክራሲ ዝበሃል ግን ሽማዊ ጌርካ ከም ድሌት ካብ ዓለም ድማ ረብሓታት ትረክብ ስለዚ እንተ ሓደ ሽማዊ ነገራት ክትገብር ኣለካ ኣብዛ ዓለምና ኣካይዳ ናተፈሊጥካ ምክንያቱ ጠቕላላ ንኩሉ ክዓፅዮ እንተልካ ድማ እቲ ኢንተርናሽናል ኮሚኒቲ ድማ ከምዚ ትሪኦ ዘለካ ኩሉ ግዜ ድራማታት ናይ መግበሪ ኣብ ዩኤን ድዩ ከንቀነ ሂውማን ራይትስ ብዛዕባ ኤርትራ ዝበሉ ኣብ ሶሻል ሚድያ ክዘውርፁ ቀኒዩ ሰሚዕኩም ትኾኑ ኢኹም ብሓፈሻ እቲ ድራማ ናይ ፖለቲካ ኣብይ ኣሕመድ እናተጠላቀየ ኣብ ስልጣኑ ንመፅንሒ ይጥቀመሉ ከም ዘሎን ኢትዮጵያ ዲሞክራሲ ሃልይዋ ኣይፈልጥን እዮም ግን ገለገለ ክፋላት ናይቲ ነጥብታት ግን ይጥቀሙሉ እዮም ንረብሖም እዮም ዝጥቀሙሉ ብኡ መንፅር ድማ መዓት ሓገዛት ይረኽቡ ከም ናይ ዲሞክራሲያዊ ኣብነት ተቆፂሮም ማለት እዩ ስለዚ ኣገይን እቲ ኩነታት ፈላሊኻን ኣስተውዒልካ ምርኣይ ድማ ልዑል ኣገዳስነት ኣለዎ ሕጂ ናብቲ ናይ ኢትዮጵያ ናብ ትግራይ ገፅና ክንሰግር ክንሓዋውሶ ናብ ኤርትራ ዘቕንዐ ብዙሕ ኣጀንዳታት ይሰምዕ ስለ ዘለኹ መጀመርያ በዚ እስከ ንጀምር ጌታቸው ረዳ ናብ ፕሬዚደንት ግዚያዊ ምሕዳር ትግራይ ጀነራል ታደሰ ወረደ ዝቀረበ ምሕፅንታ ብኣቶ ጌታቸው ረዳ ዝምራሕ ውድብ ስምረት ናብ ትግራይ ኣትዩ ውድባዊ ምንቅስቃሳቱ ንክገብር ፕሬዚደንት ግዚያዊ ምሕዳር ጀነራል ታደሰ ወረደ ሓገዝ ክገብር ተሓቲቶሎም እቲ ውድብ ብመሰረት ናብ ቦርድ መረፃ ኢትዮጵያ ዝቅረበ ፃውዒት ኣብ ትግራይ ዘድሊ ናይ ፓርትነት መስራሓት ምዝገባ ኣባላትን ምፍላጥ ፕሮግራማትን ካብ ክልል ክሳብ ቁሸታት ንክገብር ግዚያዊ ምሕዳር ትግራይ ዘድሊ ሓገዝ ክገብረሉ እቲ ቦርድ ፀዊዖሎም ዲሞክራሲያዊ ስምረት ትግራይ ስምረት ብመሰረት ኣዋጅ መረፃ ኢትዮጵያ ምዝገባ ፖለቲካ ውድባትን ኣዋጅ ስነ ምግባር መረፃን ቁፅሪ 1162 እዝባር 2011 መሰረት ብምግባር ብዕለት 18 ጉንቦት 2017 ዓመት ምረት ንክልላዊ ፖለቲካ ውድባት ግዚያዊ ፍቃድ ምዝገባ ከም ዝሃበ ብምግላጽ ኣብ ትግራይ ኣብ ኩለን ዞባታት ወረዳታት ከተማታትን ቀበሌታትን ኣባላትን ንምምልማል ምንቅስቃስ ንክንገብር ናብ ግዚያዊ ምሕዳር ትግራይ ናይ ምትሕባር ደብዳቤ ጽሓፉልና ብምባል ነቲ ቦርድ ከም ዝሓተወ ገሊዞም በዚ ድማ ግዚያዊ ምሕዳር ትግራይ መሰረቲ ውድብ ዲሞክራሲያዊ ስምረት ትግራይ ወይ ድማ ስምረት ኣብ ትግራይ ዘድሊ ፖለቲካዊ ስራሕቲ ንክፍጽሞም ሓገዝ ክግበረሎም ኣተሓሳሲቦሎም እቲ ብኣቶ ጌታቸው ረዳ ዝምራሕ ቅድሚ ርሒም ድሕነት ኣብ ኣዲስ ኣበባ ቅድሚ ሰሙን ኣኼባ ከም ዝገበሩ ይዝከር እዮም ውድብ ስምረት ኣቶ ጌታቸው ረዳ ብመሪሕነት ብሓፈሻ ከም ትሪእዎ ዘለኹም እዚ ድሕሪ ኣብ ኣዲስ ኣበባ ምቾት ክሕለፍ ምቕናዩ እታ ፓርቲ ናቱ ንህወሓት ኣሰሪዙ ከምቲ ድምሰስ ገይሩ ናቱ ስምረት ዝብል ፓርቲ ኣቑሙ ናብ ትግራይ መፅዩ ኣብቲ ፖለቲካ ናይ ትግራይ ከም ብሓድሽ ክምለስ እዩ መምላሱ ድማ ነቲ መስርሕ ናይ መምላሱ ድማ ታደሰ ወረደ ከሳለጦ ከም ዘለዎ ኢና ንርኢ ዘለና ስለዚ ታደሰ ወረደ ኣብ ጎኒ መን ኮይኑ ንምንታይ ረብሓ ይሰርሕ ከም ዘሎ ነዚያ ንምግባር ድማ ካልኣይታ ኣጀንዳ ጀሚሮም ኣለዉ እዚ ኩሉ ሕጂ ዝግበር ዘሎ ሙሉእ ብምሉእ ናይ ኣቢ ኣጀንዳታት ምዃኑ ክትፈልጡ ኣለኩም ጎኒ ጎኒ ነዚ ንምግባር ኣብዚ ኣንቂዶሞ ዘለዉ ረእዩ እዚ ብርግፅ ናብ ኤርትራ ዘቕንዐ ኩነታት እውን እዩ
ትኩረትን ዝካየድ ዘሎ መካብን ምዕቃብን ቁሳዊ መረዳእታታት ጆኖሳይድ ሕነን ምፍዳይ ዘይኮነስ ማሕበረሰብ ዓለም ንኽመሃረሉን ንኸይርሳዕ ከይድገምን እዩ ተባሂሉ እዚ በለ ፕሬዚደንት ጊዜያዊ ምምሕዳር ትግራይ ታደሰ ወረደ እንትኸውን ስራሕቲ ምዕካብን ምዕቃብን ቁሳዊ መረዳእታታት ጆኖሳይዳዊ ኩናት ትግራይ ንምርጋፅ ፍትሕን ተሓታትነትን ኣገዳሲ ምዃኑ ሓቢሩ እቲ መጽናዕቲ ኣብ ልዕሊ ህዝቢ ዝበፅሑ ጆኖሳይዳዊ መጥቃዕትታት ከይድገምን ከይርሳዕን ዝገብር እዩ እውን ኢሉ ፕሬዚደንት ጀነራል ታደሰ ወረደ ኮሚሽን መጽናዕቲ ጆኖሳይድ ትግራይ ዝገበሮ ዘይሕለል ጻዕሪ ንኢዱ ከምቲ ዝፍለጥ ኣነ ኣብ ኮሚሽን ዝገበሮ ስራሕቲ ዓብዪ ክብሪ ዝወሃቡ ብዙሕ ሰነዳት እውን ኣዳልዩ ኣብ ብጣዕሚ ሰፊሕ ቦታታት እውን በፂሑ ስፋሕቲ መረዳእታት እውን ካብ ውልቀ ሰብ ቤተሰብ ጀሚሩ ኣፅኒዑ ከም ዘሎ እና ከም ዳታ መጠን ብፅሑፍ እንታይ ንርኢ ኣለና ኣብዚ መጀመርያ ነቲ መጽናዕቲ ናይ ጆኖሳይድ ዝብልዎ ዘሎ ዘካይደ ዘሎ መን እዩ ናይ ትግራይ ክኢላታት እዮም መን እዩ ዝኸፍሎም ዘሎ ደመዞም ኣብዪ ኣሕመድ እዩ ዝኸፍሎም ዘሎ ስለዚ ንጆኖሳይድ ፈፂሞም ተባሂሎም ተታሒዞም ዝነበሩ ሰራዊት ናይ ፌደራል እየ ዝብለኩም ዘለዉ ጌታቸው ረዳን ጻድቃንን ተማኺሮም ካብ መቐለ ብሕቡእ ባሳት ኣብ ዓፋር ኣዳልዮም ከም ዘህደምዎን ትፈልጡ ኢኹም ምሽ ስለዚ ነቲ ገበን ፈፂሞም ኢሎም ሒዞሞም ንዝነበሩ ወታደራት እህዲሞም ባዕሉ ብዝኸፍሎ ዘሎ ኣብዪ ኣሕመድ መጽናዕቲ ይካየድ ኣሎ እንድሕሪ ኢሉ እንታይ እቲ ውፅኢት ክኸውን ጠሚዞም ጠባቢዞም ተገብሩ እዮም ኤርትራ የፈፂማቶ እዮም ክብሉ ኣብዪ ኣሕመድን ሰራዊቱን ድማ ኣብ ንጹሓት ከም ጲላጦስ እዮም ብምባል እንተተኻይዱ ማለት እዩ ድሕሪ ናይ ትኽክል ጆኖሳይድ መጽናዕቲ ክግበር ኮይኑ ግን ኢንዲፐንደንት ኢንስቲትዩሽንስ ብዘተኣማምን መንገዲ ጭብጢ ብዘለዎ ፕሩፍ ካውን ብዝኽእል መንገዲ ክግበር ዝግብኦ እዚኣ ድራማ እዚኣ ግን ኣብዪ ኣሕመድ ዝጥቀመላ ዘሎ እዩ ስለዚ እዛ ድራማ እዚኣ ባዕሉ ከፍ ኢሉ ብመንገዲ መን ክልተ ሓንቲ ነዚኣ ናብኡ ገፁ ክደፍኣ እዩ ካልአይቲ እዚኣ ሕጂ እዛ ዝገብራ ዘሎ ናይ ጆኖሳይድ ትብል ብማሕበረሰብ ዓለም ኣንጻር ኤርትራ እገዳን ካልእ ንምግባርን ክጠቕመ ኢሉ ዝገብራ ዘሎ ክልተ ቫርያብል እየ ኣብ ክልተየን ድማ መን ይሰርሕ ዘሎ እዚ ታደሰ ወረደ እዩ ስምዕዎ ተኻልይቲ ክፋል ድማ እዚኣ በዚ ስምዕዋ ሕጂ ኣብዚ ክገልፀልኩም ዝደለኹ በቲ ውዕል ፕሪቶርያ መሰረት ዝኣተናሉ ስምምዕ ኣሎ ካብቲ ስምምዕ ሓደ ሰራዊት ትግራይ ዲሞቢላይዝ ምግባር እዩ ክሳብ ሕጂ ኦፊሻሊ ዲሞቢላይዝ ማለት ምቕናስ ዝጀመርናዮ ነገር ኣይነበረን እቲ ናይ መጀመርያ ስርሕ እዚ ምቕናስ ጀሚርና ኣለና ምቕናስ ጀመርናሉ ብቁፅሪ ልዕሊ 50,000 እዩ መንጎ 55,000 ሰራዊትና ምቕናስ ጀሚርና ዘለና እዚ ካብ ኩለን ኣሃዱታትን ካብ ስታፍን ማለት እዩ ስለዚ ናይ መጀመርያ ናይ ምቕናስ ካልእ ድማ ንህወሓት ወይ እውን ነቲ ሰራዊት ናይ ትግራይ ናይ ምክልኻል ዓቕሚ ከተዳኽሞ ኣለካ እንድሕር ፌደራል ካልእ ዕላማታት ክገብር ኮይኑ ናይ ትግራይ ወታደራዊ ዓቕሚ ክንገብር ኣለና ውፅኢት ናቱ ድማ ሰራዊት ናይ ትግራይ ዲዲኣር ወይ እውን ካብቲ ክጣየስ ክኽእል ኣሎ ካብቲ ሰራዊት ናብ ሲቪላዊ ሂወት ክምለስ ኣለዎ ብምባል ዝገብሮ ዘሎ መንገዲ ድማ ክሳብ 50,000 ዕጡቕ ከነፍትሕ ካብ 55,000 ዋላ 60,000 ክበፅሕ ዝኽእል ሰራዊት ዕጥቁ ከም ዘውርድ ክንገብር ኢና ዝብል ዘሎ ስለዚ ትግራይ ዝመፀ ዘሎ ፀገም ኩላ ብግምቲት ኢኻ ንሱ ግን ነቲ ሰራዊት ናይ ትግራይ ዕጥቂ ክፈትሕ ኣለዎ ፋኖ ብኣሽሓት ዝቁፀር ሰራዊት ኣለዎ ኣብ ኣምሓራ ድማ እቶም ብፍላይ ኣብ ወልቃይትን ገለን ፖሊስን ገለን እናበሉ ብብዝሒ ወታደራት የሰልጥኑ ከም ዘሎ እዩ ዝንገር ኣብ ኦሮሞ ብሚልዮናት ዝቁፀር ሰራዊት ወይ ብማይት ኣሽሓት ዝቁፀር ሰራዊት ዕጢቑ ከም ዘሎ እዩ ትፍለጥ ኣብ ትግራይ ግን ዕጥቅና ክንፈትሕ ኣለና ኢሉ ይሰርሕ ኣሎ ንናይ መን ኣጀንዳ ይሰርሕ ከም ዘሎ ድማ ፍሉጥ እዩ ህወሓት ድማ ኣብ ሓደጋ ወዲቑላ ኣብ ዘሎ እዩ ከም ዝገብር ዘሎ እዚኦም ኩለን ነጥብታት ሓዙለይ በዚ ዕጥቂ ከነውርድ ክንክእል ኣለና ዕጥቂ ክፈትሕ ኣለዎ ይብል በቲ ካልእ ከዓ ብኣሕመድ እንታይ ገብር ኣሎ ተጋሩ ዲስ ኢዝ አ ጆክ ስምዑ ብዚ ሎማዓት ኣርሚ እስራኤል ክልተይ 11 ብፁዕ ሰላማት እዩ ኣቀባብላ እውን ረይዎ ኩሎም ንሓፀው እዮም ዝቕበልዎም ብፆቶም ኩልኩም ብፆት ከዓ ብፁዕ ይብልኹም ኣለዉ ረይዎም እቶም ብፆት ሎማዓት ዝኣተዉ እዮም እንኳዕ ደስ በለና ብፆተይ እንኳዕ ብሰላም መፃኹም ሰበር
እንታይ እስኪገብራል ኣድቨርታይዝመንት እኳ ዝገብር ዘሎ እዚ ኮሚሽን ኣለዎ ከምዚ ልክዕ ናይ ንብረት ክሸይጥ ከለካ ኣድቨርታይዝ ትገብርሲ እዚኣቶም ኣብ መቐለ እንታይ ብላ ኣሎ እቲ ታደሰ ወረደ ግዜያዊ ምምሕዳር ዝበሃል ሰራዊት ናይ ትግራይ ዕጥቂ ከውርድ ኣለዎ ይብል በዚ ድማ ሓደሽቲ ንዕጥቂ ዝስከሙ ኣብቲ ሓራ መሬት ዝበሃል ዘሎ እዩ ንዝመፁ እግሮም ንሓፀብ ይቕበልዎም ኣለዉ ንቃልሲ ኣትዉ ስለ ዘሎ በዚ ሓደ ካብቲ ናይ ትግራይ ዕጥቂ ከውርድ ከም ዘለዎ ይሰርሕ በቲ ካልእ ድማ መንእሰያት ንውትድርና ይዕስክር ማለት እዩ እንታይ እዚ this is a joke ኣብ ትግራይ ዝግበር ዘሎ ድራማ እዚ ዲሞክራሲ ዶ ገለ ዶ ዝብሉ ኣብ መወዳእታ እንታይ ከም ዘምፅኣልካ ክትርእዩ ኣለኩም ኣብዪ ኣሕመድ ድላ ገይሩ እዩ ዝጥቀመሉ ዘሎ ነቲ ናይ ትግራይ ፕላትፎርም ስለዚ ከም ትርእይዎ ዘለኹም እዚ ብትክክል ኣድቨርታይዝመንት እዩ ዝገብረሎም ዘሎ እዞም መንእሰያት ንካልኦት መንእሰያት ርእዮም ደሞዝ ከም ዘለዎን መናብሮ ከም ዘለዎን ሂወት ከም ዘለዎን ካፍልጡ እዩ ድሕሪ ቁርብ ትለይለኩም ያነ እዘን ገንዘብ ሎም ዝተኸፈልክዎ እናበለከ ርእዮም ምዃኑ ክትርእዩ ኢኹም ስለዚ ብዙሕ ቪድዮታት እዩ ዝገብራ ከምዚ እቲ ካምፔይን ነዚ ናብ ሓራ መሬት ዝመፁ ዘሎ ነቶም መንእሰያት ንምስሓብ ዝገብርዎ ዘለዉ ኩነታት ኢና ንርኢ ዘለና ሓንቲ ማርቲን ፕላውድ ዝበሃል ኣውሪድዋ ዝነበረ ኩነታት ናይ ትግራይ ኣብ ዲቕ ዝበለ ምፍልላይ ይኸይድ ከም ዘሎን እሱ ድማ ህወሓት ዝመርሖ ወይ እውን ህወሓት ቤዝ ናቱ ሽረ ዓድዋ ኣክሱም መቐለ ክኸውን ከሎ እዚኦም ሕጂ ምስ ጌታቸው ረዳ ወጊኖም ዘለዉ ዝበሃሉ ዘለዉ ድማ ራያ እንድርታ ገለታት ከምኡ እናበልካ ዓጋመ ገለ 3-4 ሓዊሶም ንሳቶም ምሱ ከም ዘለዉ ገይሮም ዘውፅዋ ሓንቲ ኣርቲክል ኣንቢበ ነይረ ስለዚ ትግራይ ኣብ መወዳእታ ንሕጂ ጥራይ ናይ ኣበማ ኣጀንዳ ዘይኮነስ ንሓዋሩ ኣብ ሓደገኛ ኩነታት ክታቱ ከም ትኽእል ነዚ ግን ኣቐድም ኣቢሉ ሓደ ኢትዮጵያ ፖለቲከኛ ነጊርዎም ነይሩ ህወሓት ውስጥ ክፍፍል ሲፈጠር ብዙ ጊዜ አንዳንድ ሰዎች የሚሳሳቱት ክፍፍሉን የደብረ ጽዮንና የአቶ ጌታቸው ክፍፍል አድርገው ያዩታል እባካችሁ እንደዛ በቁንጽል አትዩት ይሄ የሁለት ዓመቱ ጦርነት ቀጣይ ትግል ነው በሌላ መንገድ ይሄ ትግራይ ውስጥ አሁን እየተደረገ ያለው አንዳንድ የፖለቲካ እንቅስቃሴ የምታዩት ክፍፍል የፌደራል መንግስቱ እጅ ያለበት ይሄን ማወቅ ያስፈልጋል ስለዚህ እዛ ውስጥ የሚፈጠረውን ነገር የምናይበትን አይን ሰፋ አድርገን ማየት አለብን እዚ ነተጋሩ ካብ ተጋሩ ላዕሊ ይጽቡቅ ገይር ዘማኽሮ ናይ ብሓቂ ዘገርም ድማ ኣብዪ ኣሕመድ ኩናት ምሳኹም ኣይወድአን እዩ ዝብሎም ዘሎ ቅድሚ 2 ዓመት ኣብ ውዕል ፕሪቶሪያ ምስ ገበርኩም ብረት ኣውሪድኩም ገለ ሓደ ስምምዕ ተገይሩ እቲ ኩናት ግን ይቕፅል እዩ ዘሎ እቲ ህዝቢ ትግራይ ኣይተረድኦን ኣሎ ይብላ ኣሎ ኩሉ እዚ ኣብ መንጎ ጌታቸው ረዳን ደብረጽዮንን ዝግበር ዝነበረ ድራማ ኣብ መንጎም ኣይኮነን ኢሉ ጌታቸው ረዳ ደብረጽዮን ኣብዪ ዝኸፍሎ ዘሎ ናይ ኣባ ኣጀንዳ ይሰርሕ ዘሎ እቲ ህወሓት ድማ ማዕረታ ቀደም ዝዋጋእ ዝነበረ ፖለቲካውን ካልእ ዓይነት ውግእን ገጢምዎ ዘሎ እዩ ዝብል ዘሎ ስለዚ ህዝቢ ትግራይ ከምዚ ናይ ህዝቢ ድሌት ስለ ዘሎ ከይመስለካ ተሸይጡ ዘሎ እቲ ምስ ኣቡ ኮይኑ ገንዘብ ዝበልዕ ዘሎ እዩ ዲሞክራሲን ፍትሕን ከም ዝደሊ ገይሩ ነቲ ሃገር ዝርምሳ ነታ ክልል ዝርምሳ ዘሎ እናበለ ዝዛረብ ዘሎ እዚ ከዓ ኣብ ቢቢሲ እውን ብግልፂ ተዛሪቦምሉ ነይሮም እዮም ዓብይ ትምህርቲ ክኾንና ዝኽእል እዚ ኩነታት እዚ ክሳዕ ክንደይ እዚ ዲሞክራሲያዊ ኣካይዳ ድብልዎ ድራማ ንምፍጣርን ኣጀንዳ ንምፍጣርን ከም ዘገልግል ዓውቱ ትደልዩ ዘለኹም ቀንዲ ዕላማኹም እንታይ እዩ ሕዚ ንስኹም طبعا طعم طبق وزح سوز حتى زيو تايت علامهم ناس تقرأ تمليش من أخبروا خاطوا وريم لليم عمس وريم لليم ذولنا يحرس شاقلتل أو زي حنت قلت لهم كذا لنا حنت نجر حرامريت ورينا كيدنا نجور هذا دلنا حدش نجر كنفتر لنا حدش نجر تاي كمان بارتي نسا زخونة ناي منجستي حيلي بمنجست زلزل مانن بارتي زيزو نقولهم بارتيتات معرض ري نقولهم هزوتات معرض ري ناي مانن بارتي سرح مفتصم زي خونه سراوت كنفتر ندلينا وانا على منز أبي أحمد وكاي دموز زخفله زلو نمان منجست زي قلقل سراويت كنفترين يبلالو سلازي كامن دموزو سيدو كامن عرب حاو سيدو نتوحد كالي ازيت ما تدراما أبي أحمد سأطلهم زلبت again اتي political discourse دما ويونتنا political عجوجو أو زلو دما أكال نايتي أبي أحمد فتير وزلو حنفش فشو جن كل جزء نجاراتهم نبي إرترا كتب زوجو مهدمي إرترا تبالا جري هذلاتهم أبي أحمد دما effectively دي سرحة نجارتلو اتزلوهم سأجاب نبي إرترا خص أقعولو على قالوا كإرتراسي خالد يبقى كذا توصل وايلهم لأمريكا وزن كزي زي تعود يرجع
توصلك نتعلم تزرع لا فسيدي تكبر لا مالت እዚ ሕጂ እዚ ለባም ፖለቲከኛ ኮይኑ ዝሓት ዘሎ 30 ሚታዊት መሬቱ ምዕራብ ትግራይ ዲገለ ዝበሃል ብልጽግና ወሲድዎ ኣሎ ብዛዕባ ክዛረባ ይትሰምዖን ኢኻ ኦልዌይስ መሬት ኤርትራ መሬት ናይ ትግራይ ኤርትራ ወሲዳቶላ ኣይወሰደቶን እኳ ናይ ኤርትራ ብውዕል አልጀርስ ዝግባእ መሬት እዩ ባእሲ ስለዘይደለየ ፀገም ስለዘይደለየ ክትጥልየሎም ትኽእል እምበር መሬት ኣዩ ፅባሕ ንጎቡ ናይ መሬት ናይ ኤርትራ እዩ ግን እቲ ዝኸፍሉ ኣካል ኣጀንዳ ናቶም እንታይ ዝገብር ዘሎ ልክዕ ከምዚያ እዩ ዝገብር ግን ብገለ ጎቦ ፀገም ናቱ ገዲፍካ በቲ ዘየለ ፀገም ተዛረብ ኢሉ ኣምሒልዎም ዘሎ እዩ ስለዚ ኣገይን እቲ ድራማ ኣብቲ ዓዲ ዘሎ ከምዚ ጌርካ ኢኻ ትሪኦ ከክ ንገለ ስቱድዮ ገይሮም ባድላ ሒዞም ኣሃን ሃልካ ምሁራት እዮም ዝመስሉ ግን እቲ ኣጀንዳ ናቶም ናይ ገንዘብ ኣጀንዳ ምዃኑ በዚ ኢኻ ትፈልጥ ምክንያቱ ዝዓበየ መሬትካ ክንዲ ገለ ጎቦታት ዝሕረስ መሬትካ ተወሲድኒ ኣሎ ትብሎ እንድሕር ኮንካ መጀመርያ ብዛዕባ ኢኻ ክትቃለስ ዝግባእካ ንዕኡ ከምዘየለ ገዲፎም ብዛዕባ ኤርትራ ጥራይ ድራማ ዘየለ እኮ ኢኻ ንኤርትራ እኮ ኣብ መጋበያ ናይ ዓለም ከሲሶማ እውን ክዕወቱ ይክእሉን እዮም ምክንያቱ መጋበያ ናይ ዓለም ዝፈረዶ ውሳነ ዝሃበ መሬት ስለ ዝኾነ ስለዚ ድራማ ንምፍጣር ኣጀንዳ ንምፍጣር ለይትን መዓልትን ንዕኦም ክሰርሑ ዝውዕሉ ቁም ነገር ዝገብሩ ዘለዉ ይመስሎም ነቲ ህዝቢ ድማ ኣብ ድራማ የንብርዎ ብልዋሎ ይትኽትኽዎ ኣለዉ እዚ ንዓና ፅቡቅ እዩ ሕዚ እቲ ማሕበረሰብ ዓለም ናይ ኣሜሪካ ተጣሽሙ ዘሎ ኢንተለጀንስ ዘሎ ገለ በለስ أيام أنا حاس حاجة طولي نحن كوصل يزلنا نعوس أنا من اختلاف الفرز لنا وزي لا تحلي فازن حتى مالتي من تأيو قوم زي لا خوار ريمبل حاز مريت يلن يا تزلا يلن حقين تخالط سات كنا نتوصل سات سكرفو يا تزلا طيب شعبية لا تزلا شعبية خيوقع قال يوتاشو شعبية خيوقع منتي زلا أنا استخال أخوي بزون ساسي أمو نص حمام نص يبقى لو علم يكون نيرم زفرتو نيرم زفرتو شعبية نمكر خاديو نيرم زفرتو بهذا نيامو نص تاعك مستنى حز اللي هو دخل خاتم حيزو راح مين صاروا መጀመርያ በዓል እዚ ኣበይ ነይሮም ኮኑ ትኩነታት ናይ ሻዕብያ ናይ ህወሓት ወይ እውን ናይ ካልእ ደገፍ ኣድልይዎ ወይ ብናቶም ጠጠው ኢላ ኣይፈልጥን እዩ ህወሓት እኮ 27 ዓመት ኣብ ኣዲስ ኣበባ ኮፍ ኢሉ ነይሩ ሽዑ ከሱ ይከላኸለሉ ነይሩ ማለት ክምዲ እንታይ ማለት እዚኣቶም ግን ኣብ ርእሶም ዝበክዕ ርእሲ ዘለዎም ሪሊ ዝተበላሸወ ርእሲ እዩ ሰምታይምስ እዚ ርእሲ እዚ ክትቅይሮው ናይ ትኽእልኒ ኢኻ እቲ ፅቡቅ ነገር እቲ ትግራይ ዘሎ ፖለቲካ ስለተፈላለየ ፅቡቅ ነዚኦም ንክጥምኑ ናይ ፅዕርኒ ኢኻ ምክንያቱ ንርእሶም ኣይኮኑን ዝሰምዑ ንከብዶም እዮም ዝሰምዑ ከብዶም ዝምግቦም ተረኺቦም ርእሶም ድሌቱ ክዛረብ ይኽእል እዩ ስለዚ ንከብዱ ዝሰምዕ ክትእምን ኣይትፅዕርኒ ኢኻ ግዜኻ ኣይተባኽኒ ኢኻ ጥራይ እንታይ ኢና ንብል ዘለና ኣብዚ ኤርትራዊ በዚ ናቶም ድራማ ከይደናገር ጥራይ እምበር ወላ ሓንቲ ኣጀንዳ ስለ ዘለዎም ኣይኮነን ካልኣይ ድማ ነዚኣቶም ጥራይ ሰሚዕካ ነቲ ተበግሶ ዘሎ ፅቡቅ ተበግሶታት ዘሎ እውን ብኡ ጌርና ከይንምርዞ ምክንያቱ እዚ እውን ስለ ዘሎ እንታይ ንኸውን ኣለና ንዕርዮ እንደ ባዕልና ዋ ረበጃ ከመይ ኣኽለና ንባዓት ኣነ ክሓስቦ ብጣዕሚ ይዘግርመሊ እዚ ኣቀባበል ዝገበርኩምና ብጣዕሚ ኢና ተሓጒስና ሓደ ህዝቢ ሓደ ዓልየት ኢና ዝፈልየና ነገር የብልና ጥሪ ክመፅእ ከለስ ኣጓላት ትግራይስ ንኤርትራ እየን ዝምርዐዋ ነይረን ንኣብነት ንዓይ 3 ኣሕዋት የለዋን እዚ ተመርዐን ዝመፃ ደቂ ሓወበይ እውን ኣለዋ ሓደ ዳስየን ዝኣኽላ ንሕና ሲ ዘባእሰ ይነበረናን ግዜ ኮይኑ ተባኢስና ብመራሕትና ሕጂ ከዓ ናብ ሰላም እዞም ክልተ ቆልዑ ዝጀመርዎ ፅምዶ ኢሎም እንኳዕ ንሰውን ሓሳብ ልቦ መስመረሎም ብጣዕሚ ኢና ሕጂ ኣብዚ ብዙሕ ነገራት ኣሎ እቲ ዘሎ ኣብ መንጎ እዚ ህዝቢ ዘሎ ፀገማት ክንፈትሖ ኣለና ብሰላም ክንነብር ኣለና ክበሃል ከሎ ገለገለ ሰብ ኣሎ እታ ሰላም ኣበያ እቲ ሊሚት ናታ እታ ሰላም ዝብል ሰላም ኣበይ ሊሚት ናቶም ኣነ ናተይ ከም ኤርትራዊ ዜጋ መንግስቲ ናይ መንግስቲ ልኡኽ ኣይኮንኩ ወይ መንግስቲ ቆፂርኒ ዝዛረብ ሰብ ኣይኮንኩን ከም ሓደ ዜጋ ክኸውን ከለኹ ግን ኣብ ሰላም እንታይ ከጋጥም ይኽእል ክትግምት ክትክእል ኣለካ ኣብ ሰላም ስለ ዘለኻ ኤርትራዊ ኣብ ዓዲ እንግሊዝ ዝነብር ዘሎ እንግሊዛዊ ተመርዓወ ሰብ ኣሎ ኣብ ጀርመን ትቕመጥ ዘላ ኤርትራዊት ጀርመናዊ ተመርዓወት ኣላ ስለዚ ሰላም እንድሕር ኣሎ ኮይኑ መውስበሎ እዩ ኣካል ናቱ እዩ ኣካል ናይቲ ሰላም እዩ መውስቦ ስለዚ እዛ ሰብ እዚኣ ገለገለ ሰብ ኣሎ ረእይዎም ኮቲ ገለገለ መጀመርያ ኣብ ዶብ ናይ ኢትዮጵያ ዘሎ ዓዲ ኣስመራ ከይዱ ንክምርዖ ይክርሕቆ ዝኽእል እምበር ኣብቲ ጎደቦ ናይ ትግራይ ዘሎ ንክምርዖ ፀገም የብሉ ኣብ ግርማይካ ዘሎ ወይ እውን ኣብ 13 ዘሎ ኤርትራዊ
ترديهم لهم مس السودان زلو زيغا ሃይማኖት ሓደ ኣሰላማይ እንድሕር ኮይኑ ማለት እዩ ዝዛረቡ ቋንቋ እውን ኣብ ባል 13 ዓረብ ዝዛረቡ እዮም ኤርትራውያን ኣብኡ ዘለዉ ስለዚ ዝዛረብዎን ሃይማኖቶም ባህሎም ሓደ ኢኻ መውስበ ድማ እዚ ክልቲኡ ሓደ ተኮይኑ መንእሰያት መውስበ ይገብሩ እዮም እቲ ዶብ ብብረት ተደይከልክልካዮ ስለዚ መውስበ ከጋጥም ይኽእል ኣብ ሰላም እንተሎ መውስበ ኣሎ እዩ ራእይ እንታይ እዩ ኣነ እንታይ ዝብል መረዳእታ እዩ ዘለኒ ኤርትራ ፅቡቅ ዝኾነ ኢሚግሬሽን ሲስተም ክህልዋ ክኽእል ኣሎ ናይ ኤርትራ ፓስፖርት ናይ ኤርትራ ዜግነት بخمي من قد كواب غل على صروي زخنة حقك وثق خلاله كم إيرترا وناتي من رجال تاي كون يزدلي نا إيرترا باسبورت كم نا دبي كون كم نا UAE كون على ما نمكره بزيك so كم من دحر غير كات كالو كله زجبرنا يدوب مخفات قال ما لسه ما يفتر الكان as long as you have a very clean immigration system تبوظ خونه immigration system تلقى مبزح حسب كم زي خقاتهم كله تزبكو ما قال ما لا يلبسوا سقعات يزلوا but natural tendency خاي كتعطوا يتغلغا سلاما بو قربتنا انت انت قينكا دت خالك كتفلي يتغلغا سلازي تراي نسخه قرطوا كايدانا immigration system تاتيقا نتزلو نغرات امقصصار ناتكا سرح كسرح تخليغا نقتل بتكالي وجن زبحال زلو تنكلون كفا عند ما نسمع مخنياتو سلام نقول اليوم كتصلوا لهم دليل سلازلو ዓለም ኤርትራ ትበሃል ሃገር የላን ሃገር እንታይ ምዃና ዘይፈልጡ ኤርትራውያን እዮም ዘለዉ ክደግመልካ ኣብ ዓለም ኤርትራ ትበሃል ሃገር የላን ሃገር ማለት እንታይ ማለት ምዃኑ ዘይፈልጡ ኤርትራውያን ከም በዓል ሳሚ ጥራይኹም ዘለኹም ስለዚ ናይ ሃገር ምዃን ክልል ምዃን ክፍለ ሃገር ምዃን እዚ ይኮነ እንትሕቶ እንታይ ዓይነት ደረጃ ናይ ህይወት ትነብር ኣለኻ ካታላን ትበሃል ሃገር እዚ ምስ ትፈልጡ ኣብ ኤርትራ ዘሎ ኦኬ ኣብ ኤርትራ ዘሎ in the worst case ብሜድያ ጌርካ ወላ ከተተሃናኽቶ ይከኣል ኣብ ሰላም ክመፅእ ክእል ኤርትራ ዘሎ ኦኬ ኣብ ኤርትራ ዘሎ in the worst case ብሜድያ ጌርካ ወላ ከተተሃናኽቶ ይከኣል ኣብ ሰላም ክመፅእ ክእል እንድሕር እዚ እንደሳለ በረኸት ዝበሃል ህዝቢ ኤርትራ ንኽፀንት ኩሉ ግዜ ምስ ሓሰበ እዩ ኩሉ ግዜ he doesn't have a problem with that ብዙሕ ግዜ ከም ዝዛረብ መልሓሱ ዶብ የብሉን ክብላኩም ከለኹ ንፅቡቅ የለን ኣብ መንጎ እዚ ክልተ ህዝቢ ሰላም ንክመፅእ ኣለዎ ኢሉ ዝፍክር ዝነበረ እዩ ሰላም ምስ መፅኸ የለን ኣጀንዳ ናቶም ሰላም ኣይኮነን ኢልና ናብ ቀደም ጀንዊን ሰላም ዝደልዩ ነይሮም ተዝኾኑ ብዘይገድስቶም ስርዓታት ኣይገብርሎ ናይ ህዝቢ ሰላም ክደፍኣሉ ዝግባእ መንግስታት ድማ ንመጀመርያ ናይ ሰላም ኣንፈት ኣምፅኦም ኣለዉ ስለዚ ንስኻ ነቲ ሰላም ዘሎ ክደፍኣሉ ዝግባእካ ምክንያቱ እቲ ተቃውሞ ኣብ ብዙሕ ነገራት ኢኻ ትሪኦ ዘለኻ ንኣብነት أنا حدا أبزح جزء زمس أزنا بركوك تقامي زنا برا سمعوا أبزي صباح كوينات مسؤول العقد حفريخة زحفرنا قريب لين كوينات طاح جول العتد اللي مسؤول عندهم أنا ديكون كدول العدلو كوينات دقي في فلت يتحفر نسراها مغنياتو نتمكراب ديكونس نمرحاق تدقف سلازلا كوينات انت ماشي بسنكان ما غمني سمعنا اللخ نسخاتكم بوش انت تقبرون يركم ناتنا سلام مدرق انت تدفعون يركم سلام متفترة نسخاتكم انت عم تدلي لهم واحد شعبيان كواشعيهم هذا كابزي زي سبزي حزب تግራይን ህዝቢ ኤርትራን ኣብ ብዙሕ ተፈላለየ መርገፅ እንዲ ነይርዎ ግን ህዝቢ ትግራይን ህዝቢ ኤርትራን ሰላም ክፈጥር ኣለዎ ኢሉ ብዙሕ ክዛረብ ንሪኦ ነርና እታ ሰላም መዕቀንናታ ሰላም ክልተ ህዝቢ ይደሊ እንድዩ ግን ስርዓታት ወይ ከዓ መንግስታት ድማ እዮም ዲክቴት ዝገብርዎ መንግስታት ኣብ ሃገር ንህዝቢ ስለ ዝውክሉ ብዘይገድስ ንህዝቢ እዮም ዝውክሉ ወኪልዎም ዳ ወኪልዎም ዳ ይኮነ ትሕቶ ዴፊኒሽን ናይ መንግስቲ ናይ ህዝቢ ወኪል እዩ ስለዚ እቲ መንግስቲ ዝገብሮ ፖሊሲ እቲ ሃገር ቦት ምራሕ ስለዚ ሕጂ እቲ ኣፍ ደገ ናይ ሰላም ምስተኸፈተ ንስ እንታይ ብላ ኣሎ ኣነ ሰላም ናይ ህዝቢ ዝደሊ ነይረ ብናይ መንገዲ ተፈቲሩ ዶ ነቲ ሰላም ክደፍእ ሕጂ ስብሓንጎ ምስ ተባእሱ ከም ብሓድሽ ክትሓፍር ኢኻ ምስ በልዎ እንታይ ደሕፍር ኣለኒ ዋላ ክልተ ወርሒ ሰላም ዘይፀንሕ ክልተ ወርሒ ሰላም እውን ፅቡቅ እዩ ኣነ እውን ከምየ ዝብል ዘሎ ክልተ ወርሒ ሰላም ውሉ እንተኾነ እቲ ሰላም ቀፃልነት ንክህልዎ ኢና ንፅዕር ዘለና ንሓዋሩ ሰላም ንክህሉ ምክንያቱ ኣብ ባእስን ዕግርግርን እንታይ ከም ዝመፅር ኢና ኣለና ብፍላይ ድማ ምስ ህዝቢ ትግራይ ኣብቲ ናይ ኢትዮጵያ ፖለቲካ 17 ዓመት መራሕቲ ናይ ተጋሩ ዝነበሩሉ ግዜ እንታይ ዋጋ ክፊልና ንሪኦ ኣለና ስለዚ እንተወሓደቶም ምሳና ቀጥታ ብመሬት ዝራኸቡ ህዝቢ ንሳቶም ሰላም ክህሉ ክኽእል ኣሎ ተደየለ ንሳቶም ሰላም ተደይፈጢሮም ንሕና ሰላም ተደይ ጌርና ምስ 4 ኪሎ ዝተፈተነ እኳ ይሰርሐ ንሪኢና ኣለና ስለዚ ጀነራሊ እቲ ኣተሓሳስባ መን ናይ ሰላም መን ኢኻ ካብ ኩናትን ነታ ሰላም ንድራማ ዝጥቀመላ ዝነበረ ሕጂና ነፀረ ይመፅእ ኣሎ ትደልዩ ዘለኹም እታ ትደልይዋ ዘለኹም ከዓ maybe it's gonna happen
كم تسلم زبلوا وقلت بل أنا خميلة كيروس أنا كيروس خميلة لخبات أتيهم بلكم علىكم مش هاتيكم ليش تسووا عش ما يكبير كادي وحاف ودشور مطع دولة لي متى كأخني سبعة خنكا فتن كويها بس بخر ودي سيني إخمالي أبنا تقرأ كينات أب حنصات إبن سلطنة دقتلهم كافتم دقتلهم حدا وديهم هون خير سلطنة أمريكا له أنا أمريكا له تبقى حدا سلطنة كوبي ورثة لي بزي قطع ميلا صحن بالكا قال مزي بيهر أفرا مزي ناتنا بيهر مزي ناتنا هيمانو عايز أمرني ناتي هتو خل سبيعي حدا جديد شام عينو حاولوا دمو صبغر حزني أسمر مبرات بار سلطنة كرماي أمريكا له حظ سلي كوبو ورقة دي تناكا كونكشن سغاب ما خلت تكراي زخير حدا معلتي سلي كبسلو مكانات ودي منالبات تلي منالبات تصقو حدا تكراي تدالي ود غير تدالي ايفلت منالبات زي هان تحاورن حضراب لك بخر ودي سيني إخمالي أبنا تقرأ كينات أب حنصات إبن سلطنة دقتلهم كافتم دقتلهم حدا وديهم هون خير سلطنة أمريكا له أنا أمريكا له تبقى حدا سلطنة كوبي ورثة لي بزي قطع ميلا صحن بالكا قال كم زنريو زلنا تكونتات كسع كندي استحال على مخانو مردع يدلي قليل قداي كم زي زي بسم سلام زقبر زنبر دراماتات بزح عوشتو زعتوي بزح قبنات كم زلو كنرينا مزقزيه كل نجر مزازم كله يقولوا كل جزية اللو سعيل كامر أي العلا قداسنا تلوتي أبدي ساباز في التنزل لكن كل جينا كي تبقسه كود جميل خمسة لين عن رزالنا ببحرياتهم نايك ألس بحريات يقولوا من بعل تعمزجي عزو مسلو جزي عزي بزح جزي بعل تعمزجي نحاول ديلهم هيك ده في يوم نايو اليوم كبهال كجبر ده جبا قدم حجمهم بزح جزي أبتقالست زرعنا هنا تقالستي جداين لا جبر صنحة في الله عجز حلف عن مريت وريدهم على سلوزنا ورا عبالات كم زعلت مصنعاتي أبزي تجبرونه كم دل بعفشة تي مسابي صبيت زلوا زبهال زلوا جله نمانم كم زي وكلن even نتوم مسؤول لو زبهال زنبرون تالي مخيد زلوا نايرب حق جله كم زخونه يوم توم تمن سي دنجر يلولو of course زي كاب كدم نجيرنا هنا زياتهم بتقاوم ويوم بوليتيكا انجيروميو سرحومي مويوميو أتاويتات يقبروا له يوات مسكيناي حزبي سوي لعوت حويس زخيد زلو ناتاتهم يدنقص أكاجن بحفشة اسكدحن أرس شفت غنقبر نابتنا يرترانسكر راويتنا دلو بحالي 4-5 من عبيتيو راويتنا قدمت بحالي نائمناتيو السقاء من تقون قالوا أتكا من خلوم كلتا من قدي امناتي بسراويتنا تقدم هاي دمسق تقال هاي دمسق صنعاتيو ساساي دمسق مصماميو رابعاي دمسق ديسيبلينيو سنة سرعاتيو بنقحد دمسق سنة سرعات كأمر بحيل دمسق يكونن تنايم ودعت هذا دمسق تحتنا سراويتنا كل نجر صبوغ يرقود من تحتنا كله لعل دي تمسو نتمريس لديريوت لكن مقاطع يتفق تحتنا كن ناي بحق تخونتات مريت زلو بلك تفوتو يحجزك مالتي اذا عبيت بحالتا امنات نحريكا سمعات نحريكا مسمام نحريكا ديسيبلين نحريكا تحتنا تلك ازي عبيت بحالتاتي بزغ من تاجركا خاطريو خمزي نوتانا موزيكا شمونتين تنقدي يعطي شمونتين دور مي فاسيلا سيدو زين بنت تدلها شاينا تدلها انجليز تدلها حدارو تدلها دلها قدمت بحالي مچم نا جنرال سبحات فريم زربا كل دوكيمنتد كوينو قمز غبويو ناي بحكي بسلت زلويو فيلوزوفيكال زربا يدزرب ولا حنت كومنت كوس خلي كلني اجن
كابتي كبد زبلار استاد بفوكس زبلار استاد كنود اسك نو فوكس زي كنا مخرن هيوتنا زطمنا نخلي عملها مسؤول تنبر نيرا سلمت ديال عمو 4 قلبك 5 قلبنا ولدت له صيلات نبر مسؤول علمت ديال تتصبقنا تدي تزارب ناكل حما طراي تزارب سي تتصبقنا تدي تزارب سلمت ديال صيلا مسؤول تنبر نيرا صبو تدي هلواسي ها خلتن حدار زلكن مالتيو بتقوى تبعتها يا بزي مسيح تسبككن دحر كوينا لخبط حساوي نعي كما يتسفى قرات كوني أهلت لله كيف عملن زي محواتي لو قامت إنك نقرأكن لو قامت حسوتي ما حسوتي نخالو ورد زيقا حتصير قرن لحس قوشم شم قرن دابلاسي نتحول حما تسألي بدفرت بقى تمثل عوطري تحاني توقع علي سمعوني توما بحضار زلكم صبوق حضار زلكم إيرتراويان وصيكم تزاربوا كما دما أب صبوق حضار زلكم دك نسيو وصيكم تزاربا مخنياتو كاب حضارهم بزفرسو دك تبعتيون دك نستيون مخرني حضارات تبلاشي بس حنت قال سلدي قدمهم أبيو سلدي قدمهم حضار حماقي لهم تزاربوا كما دما دك نستيو بس حدا ود خيدن سلدي تعمل حضار حماقي دك تبعتيو كم زيو نابلا تزاربا نزي حبرتسبنا بكيلو نوين كم زيان نعد مسلا لبم زبالنا تحرة سب كم زقصل زجبرا تزاربا دما أمانة يدلي أنا اللوا سلزي أيفلت كونشما نبي حق بسول زخون زربا نخالو زيجاتات أوف زبل ودوم يخون قالهم أبناتهم زيجاك ما تخلوجن مال حسم لا ما صغير انترفع حماقن زد داخمن برصبوك هذي وصلهم سبات بفلاي كمان ماخرتي كوينان ويون كمان ماخرتنا حضارات كوينهم زواسو زلو سبات يرعجي معك أناتكم بزعب حضار تزارب قال حضار اللوا دو ترايبل صبوك حضار تلوا مخرناتا صبوك يسمعوه نعو انت تنقلوا 10% تقولوا تقولوا 8% ناتكم كم مخرج راي وسدوا بس اب حضار تزارب ودخه كني عينت اب حضار تاع عينت تمكروا له انا قبلكم كلكم بعلي انا دفرت يبلي ناي كالوت لبامات مخرج كم سي ازفت اب حضاري نوي عمتات كصيله له كميوغن فيلز قبر رنش شب نيروني سو كابون كابتن تمهاريقه جنرال لكن بس اب حضار صبوق زخونه مخرج كبزغل اب حضار زنبري بس اب حضار مزعف زنببت راي يكون ابو زنبري ስለዚህ ዝነብር ዘሎ ሰብ ዝባካ ምኽሪ ዝያዳ ገዳስነት ኣሎ ተደየለ ብዝኾነ ይኹን መንገዲ ዝወደቀ ኣምፅዩ ናቱ ሕማቅ ኤክስፒሪየንስ ናባኻ ከሰጋግረልካ ንዓኻ ለኪምካ ክኸይድ ክፍትን ወይ ለኪማትክ ከይድ ክትፍትን ክትንቀቕ ኣለካ ደቂ ኣንስትዮ ድማ ከምኡ ባህር ኣሎ ንባዕለን ስለዘይሰለጠን ነተን ጥዑይ ሓዳር ዘለዎን ክብትና ጥራይ ዝደልያ ውሕዳት ኣይኮነን እቲ ትብሎ ዘላ ፅቡቕ ነይሩ ተዝኾን ነነብሳ መድሓና ነይሩ النفس هذا يتقمان خالك تكما يتخلني خالص لذي أنا بزعبة فاينانس كمراكم كل غيب لكم يقول لك زي أنا زقبر تغين تراي أنا بزعبة مطبخ مكر كله أنا زتكمل بزخون تراي كاوت سايكم كله فيك يو توتهم كوخ بلاكم يدلي بس كبس بوق سبيريت كن ودنا زيان اسمعيا نبكي تفانوا المدهاني خي تفانوا نملكي تفانوا نتصدق خي تفانوا نسان ليك سرها قوخي ده زي بلا ربك خازق قم بستحتى يربك خفجي جوغري واي خطة قلبك ربك سي خفجي جوغري أدري قدفني أنا بخي اسمه تنزله بزي يسي في المدهاني كنا برتكلني لقمنيا حسويت لقمنيا لقمات المدهاني ودي دا نزوخو يكون عم سرحب كده يكون كنا حقوق دهبتيو بزنك كده يكون الدم بدا حد له تزاربنا هذا اللي خيخي أنت نسخهم يهم من برتر أغنية أيا قرمى عنك التايلو جي ما سيلي أبيت أيا قرمى عنك تايكوني لملكي واي ها انت لسان كما عالك مروح ابطن عخاوح زبقلت كيروح قولها نسك معالك قوقح قولها نسوخ معالك قوقح ودي سبدا تابل بنا يرقح ابزعد ما زدوخ ندزينقح نبعل عدو بايلاتو كحمر قح نطبب زبلتو وقح كابو بأزوصدتو بزي لقح نوح لنا زبلتو وقح كابدي أزوصدتو بزي لقح لبونا انت تبهله قد مسابت رقح قبل قرنا متان كي مقح نزي نقح زبلتو نقح بقامد لممنا متان كي مقح نزي نقح زبلتو نقح اما هتسأل بحلا استجاجحت وقح قايل الله أبيكم أبيكم حتى زغل عزياسي حتى كم زياسي بقايل لنا حن بزيا كود علىكم نقلوا مع السابس خودي أنا قبل الياز لنا ناقطري غمر لهم لايك جبروا سبورت جبروا أبناء بوتا خيكم سمعوه thank you very much نقلوا مع السابس غنودينا مزيادة رفقات فكم تزعد ليدي فلتات صلو تبرابر عاد أحبلو لملم علي زي رعاية صلو